ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ናይ ሩፋኤል ክንገብር። ናይ ሩፋኤል። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ። ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ። ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ክብር ለሥሉስ ቅዱስ። ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ። ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ። ይደሉ ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ። ይደሉ ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ። ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንኅል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ስብሐት ወክብር ለሥሉስ ቅዱስ። ይደሉ አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ። ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ። ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ። ይደሉ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ። ይደሉ ይደሉ ለአብ ወወልድ ወመንፈስ ቅዱስ። መንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ። ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ። ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርከ፣ እግዚአብሔር ልዑል ይባርከ፣ እግዚአብሔር ይባርከ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ። ወይነ አድኅነነ ሚካኤል ርድአነ በጸሎትከ ተማኅፀነ። ወኢይምስጠነ እምነ ገነቱ ለአዳም አቡነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ 3 ለጳጉሜን ተዝካረ በዓሉ ለመልአክ ክቡር ሩፋኤል ሊቀ መላእክት ዘውእቱ ሣልሳይ እምሊቃነ መላእክት ትጉሃን ቅዱሳን ሰማያውያን በከመ ጸሐፍነ አመ 12 ለኅዳር። ወቅዳሴ ቤተ ክርስቲያን ወቅዳሴ ቤተ ክርስቲያኑ እንተ ተሐንጸት ሎቱ ዲበ ደሴት በአፍአ ሀገረ እስክንድርያ በመዋዕሊሁ ለቴዎፍሎስ ሊቀ ጳጳሳት ወትእምርት ዘአስተርአየ ውስቴታ ወውእቱኬ እስመ ቅዱስ ቴዎፍሎስ ሊቀ ጳጳሳት ሶበ በጽሐት ኀቤሁ አሐቲ ብእሲት ባዕልት ጥቀ እምሀገረ ሮሜ ምስለ ደቂቃ ወምስሌሃ ሥዕሉ ለመልአክ ክቡር ሩፋኤል ወንዋይ ብዙኅ ዘወረሰት እምታ ወኮስተረት ወግረ ዘኮነ አንጻረ ቤቱ ለሊቀ ጳጳሳት ወአስተርአየ እምታሕቴሁ መዝገበ ዘወርቅ። ወሐነጸ ቅዱስ አባ ቴዎፍሎስ ሊቀ ጳጳሳት ብዙኃነ አብያተ ክርስቲያናት ወእምውስቴቶሙ አሐቲ ቤተ ክርስቲያን ውስተ ደሴት አፍአ ሀገረ እስክንድርያ በስሙ ለመልአክ ክቡር ሩፋኤል ሊቀ መላእክት ወፈጸመ ሕንጸታ ወቀደሳ አባ ቴዎፍሎስ ሊቀ ጳጳሳት በከመ ዛቲ ዕለት። ወእንዘ ሀለዉ መሃይምናን ይጼልዩ ውስተ ቤተ ክርስቲያን። ናሁ ቤተ ክርስቲያን ርዕደ ወተቀጥቀጠት ወተሀውከት ወረከብዋ ሕንጽተ ዲበ ኆጻ ባሕር ወዲበ ዘባነ ዘአንበሪ እምአናብርተ ባሕር ወአብያት ዘነበረ ውስተ መካኑ ጽኑዓ። ወሶበ ከብዶ ምክያዶ እገሪሆሙ ለሰብእ ዲቤሁ ሆኮ ሰይጣን ከመ ያንህላ ለቤተ ክርስቲያኑ። ወጸርሑ መሃይምናን ወሊቀ ጳጳሳት ኅቡረ ኀበ እግዚእነ ኢየሱስ ክርስቶስ ወተንበሉ ኀበ መልአክ ክቡር ሩፋኤል። ወበጊዜሃ ፈነዎ እግዚአብሔር ልዑል ለመልአክ ክቡር ሩፋኤል መሀሮሙ ለእጓለ እመሕያው ወረገዞ በረምሁ ለውእቱ አንበሪ እንዘ ይብል በትእዛዘ እግዚአብሔር ቁም ወኢትትሀወክ እመካንከ። ወሶቤሃ ቆመ አንበሪ ውስተ መካኑ ወኢተሀውከ። ወኮኑ ያስተርእዩ በውስተ ይእቲ ቤተ ክርስቲያን ተአምራት ወመንክራት ወፈውስ ዐቢይ ለድውያን። ወነበረት ይእቲ ቤተ ክርስቲያን ከመዝ እስከ ነግሡ ተንባላት ወንህለት ይእቲ ቤተ ክርስቲያን ወተሀውከ አንበሪ ወካዕበ ተሀውከ ባሕር ወአስጠሞሙ ለብዙኃን ሰብእ እለ ይነብሩ መልዕልተ ውእቱ መካን። በረከቱ ወትንብልና ሣህሉ ለመልአክ ክቡር ሩፋኤል ሊቀ መላእክት የሀሉ ምስሌነ ለዓለመ ዓለም አሜን። ሰላም ለሩፋኤል መስተፍሥሔ አልባብ ዘተብህለ እስመ ይፌውስ ሕማመ ወእስመ ያጥዒ ቍሱለ እንዘ ይብል አስምዖ ለጦቢት ቃለ ጽድቅ እለ ይገብሩ ይዜግኑ ሣህለ ወእለ ይኤብሱ በነፍሶሙ ያመጽኡ ሀጉለ። ወካዕበ ተናገረ ዘንተ ዜና ዕበዩ አባ ዮሐንስ ሊቀ ጳጳሳት ዘሀገረ ቍስጥንጥንያ ወይቤሎ ለአኖሬዎስ ጻድቅ አአምር ኦ ንጉሥ እስመ ንሕነ ተጽዕነ ውስተ ሐመር ከመ ንምጻእ ኀቤከ። ወእንዘ ሀሎነ ነሐውር ርኢነ አሐተ ቤተ ክርስቲያን ውስተ ደሴት በዕለተ ቀዳሚት ሰንበት ወበጻሕነ ኀበ መርሶ ከመ ንትመጦ ምስጢራተ ቅድሳት ሥጋሁ ወደሙ ለእግዚእነ በዕለተ እሑድ። ወረከብነ ደብረ ነአሰ በገቦሃ ለይእቲ ቤተ ክርስቲያን ወውስቴታ ሀለዉ አኀው መነኮሳት። ወበትእዛዘ እግዚአብሔር ሎቱ ስብሐት በጻሕነ ኀቤሆሙ ወእቤሎሙ ለእሉ አኀው ለእመ ሀሎ በኀቤክሙ መጽሐፈ ብሉይ እመዋዕሊሆሙ ለቀደምት ሀቡኒ ኪያሁ ከመ እትናዘዝ ቦቱ። ወአውሥኡኒ ወይቤሉኒ እስመ ናሁ ሀለዋ መጻሕፍት ብዙኃት ውስተ ቤተ ክርስቲያን ወንሕነሰ ኢነአምር ትርጓሜሆን። ወእቤሎሙ አምጽእዎን ሊተ ዝየ ከመ እርአዮን። ወአምጽእዎን ኀቤየ ወኀተትክዎን ወረከብኩ በእንተ ኃይላት ወመንክራት ዘገብረ እግዚአብሔር በቅድመ አርዳኢሁ ወበእንተ ጥንተ ሰማያት ወምድር እስከ ተፍጻሜተ ዝንቱ ዓለም። ወእንዘ አነ አሐትት ውስተ ኵሉ መጻሕፍት ረከብኩ አሐደ መጽሐፈ ዘጸሐፉ አበዊነ ሐዋርያት ንጹሐን በእንተ ሢመቶሙ ለሰብዐቱ ሊቃነ መላእክት እንዘ ይብል ሶበ ሀሎ እግዚእነ ኢየሱስ ክርስቶስ ይነብር ውስተ ደብረ ዘይት ምስለ አርዳኢሁ ከሠተ ሎሙ ምስጢረ መለኮቱ። ወሰአልዎ ሐዋርያት ወይቤልዎ ኦ እግዚአብሔር እግዚእነ ወአምላክነ ንሕነ ንስእለከ ከመ ታጠይቀነ ክብሮ ለመልአክ ክቡር ሩፋኤል በአይ ዕለት ወበአይ ወርኅ ሤምኮ ወቦኑ ውእቱ ዕሩይ ምስለ አጻብዒሁ ሊቃነ መላእክት ከመ ንሰብክ በእንቲአሁ ውስተ ኵሉ ዓለም። ወይቤሎሙ ግበሩ ሎቱ በዓሎ አመ 3 ለንኡስ ወርኅ ዘውእቱ ጳጉሜን ወገብሩ በዓሎ በከመ አዘዞሙ ወይስእልዎ ሰብእ በጊዜ ሐዘኖሙ ወምንዳቤሆሙ ከመ ይርከቡ ጸጋ ወሣህል እምኀበ እግዚአብሔር በትርምላሁ ለዝንቱ መልአክ። ወሶቤሃ አዘዞሙ እግዚእነ ኢየሱስ ክርስቶስ ለሠለስቱ ሊቃነ መላእክት ዘውእቶሙ ሚካኤል ወገብርኤል ወሩፋኤል ይምጽኡ እምሰማይ ሣልሲት። ውእቶሙኒ መጽኡ በዐቢይ ፍሥሓ ወሰገዱ ቅድመ እግዚእነ ኢየሱስ ክርስቶስ። ወይቤሎ እግዚእነ ለሩፋኤል ንግሮሙ ስመከ ለሐዋርያት ከመ ያእምሩ ዕበየ ክብርከ። ወሊቀ መላእክትሰ ሩፋኤል ይቤሎሙ ለሐዋርያት አንሰ ስምየ ሩፋኤል የዋህ ሣልሳይ እምሊቃነ መላእክት። ወሚካኤልሰ ሊቀ መላእክት ውእቱ እምቀዳሚ ርእሰ ኵሎሙ መላእክት። ወስሙ መስተሣህል። ወገብርኤልኒ ካዕበ ሊቀ መላእክት ውእቱ እምቀዳሚ ወይሰመይ አምላክ ወሰብአ ዘተፈነወ በእንተ ዜናሃ ለእግዝእትነ ቅድስት ድንግል ማርያም በልደቱ ለእግዚእነ ኢየሱስ ክርስቶስ እምኔሃ። ወአንሰ ስምየ ሩፋኤል መስተፍሥሔ አልባብ የዋህ ወኄር ወመሓሪ ላዕለ ኃጥኣን ኢያስተዋድዮሙ ኀበ እግዚአብሔር በእንተ ኃጣውኢሆሙ አላ በእንተ አድኅኖትየ ወየውሃትየ ወአፍቅሮትየ ለእጓለ እመሕያው እፌኑ መላእክተ ምስለ ነፍሰ ኃጥኣን ወአነውህ መንፈስየ ላዕሌሆሙ እስከ ይኔስሑ እምኃጣውኢሆሙ ወአኀድግ ሎሙ አበሳሆሙ። አነ ውእቱ ሩፋኤል ዘሤመኒ እግዚአብሔር ላዕለ 23 ሰራዊተ መላእክት። እሴብሖ ለእግዚአብሔር አብ ወለወልዱ መስተሣህል ወለመንፈስ ቅዱስ ናዛዚ። አነ ውእቱ ሩፋኤል ዘአዘዘኒ እግዚአብሔር ከመ አሀቦሙ ሠናያተ ለቅዱሳኒሁ በከብካብ ዘ1000 ዓመት በደብረ ጽዮን። ቀስተ ኪዳንከ ዘይባልሕነከ ሊቆም አንተ ለትጓነ ሰማያት። ቅዱስ ሚካኤል በአክናፊከ ደማዊ ደብተራ ኤልያስ ወዕዝራ ሰአለነ። ሚካኤል ቅድመ መንበሩ። ካብ ቅዱስ ሩፋኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣካ ቅዱስ ሩፋኤል ልኢካ ተራዳእካዮም፣ ንዓና ድማ መልኣካ ልኢካ ተራዳእና። ነፍሳተ አግብርቲከ ወአእማቲከ ምህረተ ኣብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንበል። ኣቡነ ዘበሰማያት። ወይኩን ፈቃድከ በሰማይ ከማሁ በምድር። ዘለለ ዕለትነ ሀበነ ወኅድግ ለነ አበሳነ ኢታብአነ እግዚኦ ውስተ መንሱት ለዓለም ወለዓለመ ዓለም አሜን። ኃይል ወስብሐት ሰላም ለኪ ድንግል። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸላኢነ ይዝኦ አርዳኦ ነሢኦ። ኢየሱስ ክርስቶስ ዘአጽርዕቲሁ ምስሌሁ መስቀለ ሞቱ ቅድሜሁ ቀርባነ አምልኮ። ኢየሱስ ክርስቶስ ዘአዝረእተ ወይነ ጎቦሁ ያብአነ ቤተ መርዓሁ ውስተ ተራሁ ኀበ ይትጋብኡ ለምሳሕ ጽድቃነ ራሁ ንጥባሕ ሥጋከ ንሰስዮ ወለነ ቀዳምከ ንረውዮ ግዙር ዘቀራንዮ። ቀራንዮ ለላህይከ ንትመነይ ከመ ንርአዮ ውስተ ሲሃ ሱራፌል ለስእለተ ነደዮ። ሕማመ ሞትከ አምላካዊ ለቁስልና አጥዕዮ። ኢየሱስ ንጥባሕ ሥጋከ ንጸግቦ ወለነ ቀዳምከ ንሰርጎ ኢየሱስ በግሩ ዘገቦ። አይሁዳዊ ከሃዲ አሚነ ሥላሴ ዘአልቦ ይተወልደ ማርያም ዘይቤለከ እመቦ አይሁድ ዓለም ከመ ከልብ ርሂቦ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ለዓለመ ዓለም አሜን። የሀሉ ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍሥሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር። ወወሰዶ መንፈስ ምኵራበ። ወሶበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእያ አዕይንትየ አድኅኖተከ ዘአስተዳሎከ ቅድመ ኵሉ ሕዝብከ ከመ ትክሥት ብርሃነ ለአሕዛብ ወክብረ ለሕዝብከ እስራኤል። ወዮሴፍሰ ወእሙ ያነክሩ በእንተ ዘይንበብ ላዕሌሁ። ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ሥዩም ለድቀቶሙ ወለተንሥኦቶሙ ለብዙኃን እምውስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኲናተ ኑፋቄ ከመ ይክሥት ሕሊና ልቦሙ ለብዙኃን። ሣህሉ ወምሕረቱ የሀሉ ምስሌነ ለዓለመ ዓለም አሜን። አመ ትመስለ መኰንኖ ምስለ ደሙ ኢየሱስ ክርስቶስ እግዚአ ሰማያት ወእምይትዋቀስ በእንቲአየ ተቈረጥከ ብብት ወተሰቀልከ ከመ በግዕ በኅዳጥ ብሩር። ሃሌሉያ። በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ በዙፋን። ስብሐት ለከ ኢየሱስ ቅዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቅካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ነፍሳተ ኣግብርቲከ ወኣእማቲከ ምሕረተ ኣብ ገብረ ኪዳን፣ ክፍለ ማርያም፣ ወለተ ኢየሱስ፣ ወለተ ብርሃን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። መልኣክካ ቅዱስ ሩፋኤል ልኢኽካ ድማ ተራድኣና። ንበል ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እሴብሕ ጸጋኪ ኦ እግዝእትየ ማርያም አንቀጸ ብርሃን ወሙዳየ ንጹሕ ቁርባን ወለተ ነቢያት ቅዱሳን ስብከተ ሐዋርያት ፍንዋነ እመ ሰማዕት መዋእያነ ትምክሕቶሙ አንቲ ለመነኮሳት ገዳማውያን አመ ይመጽእ ወልድኪ። መንፈቀ ሌሊት በስልጣነ ይትፌሥሑ ጻድቃነ ወይበክዩ ኃጥኣነ ትብል አፍ ወትትአሰር ልሳን። አሜሃ ዕለት ያቁመነ በየማነ ምስለ አባግዒሁ ቡሩካን በደብረ ጽዮን መካነ። ወክመ እምይእዜ ወእስከ ለዓለም። አሜን። አሜን። ጸሎታ ለማርያም ወስእለታ ለማርያም ለሕዝበ ክርስቲያን ያድኅነነ እመዓተ ወልዳ። አሜን። ጸሎታ ለማርያም ወስእለታ ለማርያም ለነፍሳተ አግብርት ወአእማት ይዕቀቦሙ እመዓተ ወልዳ። አሜን። ጸሎታ ለማርያም ወስእለታ ለማርያም ምስለ ኩሉ እግዚአ መቅደስነ በሰላም መድኃኔዓለም ይዕቀባ እመዓተ ወልዳ። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ። ስብሐት ወውዳሴ። ኣዕርፍ ነፍሳተ አግብርት። እግዚኦ ኣዕርፍ ነፍሳተ አግብርቲከ ወአእማቲከ። ምሕረተ አብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ መልኣክ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ስለ ዝበልኪ ሓጢኣትና ንሓድገልና ነፍቅሮ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ። ስብሐት ወውዳሴ። ስብሐት ወውዳሴ። ኣዕርፍ ነፍሳተ አግብርቲከ። እግዚኦ ኣዕርፍ ነፍሳተ አግብርቲከ ወአእማቲከ። ምሕረተ አብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንበል። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሰሰት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ሃሰሰት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሰሰትከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሰሰት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሰሰት። ስብሐት ወውዳሴ። ስብሐት ወውዳሴ ለኣምላክነ። ኣዕርፍ ነፍሳተ ኣግብርቲከ። ኣዕርፍ ነፍሳተ ኣግብርቲከ ወአእማኒከ። ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኣጸናንዓልና ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ስጋኺን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ሓድገልና ነፍሲ ወዲ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር አብ ለእግዚእነ መድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ስዑር ወሀበ ማየ ዕረፍት ወያኅብር አንስኦ ሥጋሆሙ በዘባቲ ሠርዐ ዕለተ በዘኢይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ ዘለ ዕረፍት ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እለ ኖሙ እግዚኣብሔር ኣምላኽና ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ማልደካን ኣለና። ናብ ዝለምለመ ቦታን ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። ነፍሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም። ስጋኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። ሰብ ዘይተሓስበን ነቶም ዘፍቅሩኻ ብዘደለኻዮ መጠን ዘይተሓለለን እዝኒ ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰናይ ዓስቢ ክትህብ ከለኻ መን ኣህየ ወመን አዘዘ ለሰብኦሙ። ተሰውኡ። ወመናዝዘ ወመናዝዘ ለሰብኦ። ለሰብኦሙ ፈኑ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም። ኣሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ። መሐራ ወረሰያ ለመንግሥተ ሰማያት። ኦ ሥሉስ ቅዱስ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ ናብ ፍቑር ወድኺ ጸልይልናን ለምንልናን። ሓጢኣትና ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ኣሜን። ለጸሎት። ተሳለነ። ለኩልከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኣይረኣዩን። ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ምጽኣት ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። በጊዜ ትመጽእ ኀቤየ። ሀሊ ለከ እዜምር ወእሌቦ ፍኖተ ንጹሐ ማእዜ ትመጽእ ኀቤየ። ሀሊ ለከ እዜምር ወእሌቦ ፍኖተ ንጹሐ በጊዜ ትመጽእ ኀቤየ። ምሕረተ ወፍትሐ ሀሊ ለከ እዜምር ወእሌቦ። ግዜ ትመጽእ ኀቤየ። ወአኀሊ ለከ እዜምር ወእሌቡ ፍኖተ ንጹሐ ትመጽእ ኀቤየ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ አምላከ ኩሉ ግዜ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃል ኣምላኽ ይቕረ ይበለልና። ሰላም ከም ዘሕደረ ሰላም ይዕለና፣ ጸሎትናን መስዋዕትናን ይቀበለልና፣ ንጸድቀሉ ኣእምሮ ይዓድለና። ድልዋት ኮይንና ክንርከብ እግዚኣብሔር ኣምላኽና ናብ ሰማያዊ ነገር ክንሓስብ ምስትውዓል ክዓድለና። ነፍሰ ኣብታ ግብርት ከመ ምሕረተኣብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን ነፍሰ ኩሎም ሰማዕታት ገነት መንግስተ ሰማይ ያዕርፈልና። ዝሓዘኑ መጽናዕ መንፈስካ ስደደልና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወንጌለ መንግስት። መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ጁልዮስ ኦ ጎይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 13 ካብ ፍቕዲ 3 ክሳብ 9። ኢየሱስ ኣብ ደብረ ዘይቲ ኣብ መንጽር ቤተ መቕደስ ተቐሚጡ ከሎ፣ ጴጥሮስን ያዕቆብን ዮሃንስን እንድርያስን ብሕት ኢሎም፣ "እስከ ንገረና፣ እዚ ነገራት እዚ መዓስ ክኸውን እዩ? እዚ ኹሉ መዓስ ከም ዝፍጸምከ ምልክቱ እንታይ እዩ? እናበሉ ሓተትዎ። ኢየሱስ ከኣ ከምዚ ክብሎም ጀመረ፣ ሓደ እኳ ከየስሕተኩም ተጠንቀቑ። ብዙሓት ኣነ ክርስቶስ እየ እናበሉ ብስመይ ክመጹ እዮም፣ ንብዙሓት ከኣ ከስሕቱ እዮም። ውግእን ወረ ውግእን ምስ ሰማዕኹም ኣይትሸበሩ። እዚ ክኸውን ብግዲ እዩ፣ እንተኾነ መወዳእታ ጌና እዩ። ህዝቢ ኣብ ልዕሊ ህዝቢ፣ መንግስቲ እውን ኣብ ልዕሊ መንግስቲ ክለዓል እዩ። በብቦትኡ ምንቅጥቃጥ ምድርን ጥሜትን ክኸውን እዩ። እዚ ነገራት እዚ መጀመርታ ቅልውላው እዩ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። መጽሓፈ ኪዳን ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን፣ እምቅድመ ዕርገቱ ውስተ ሰማይ እምድኅረ ትንሣኤ ሙታን በረከተ ጸጋሁ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ ዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማኑ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ እግዚአብሔር ተሣሃለነ እግዚኦ። ለእግዚአብሔር። ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩለንትናና ነምልኸካ ኣለና። ኦ ንኹሉ ጠቡ ሓያል ዝኾንካ ጎይታ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ናይ ነፍሲ ፈጣሪኣ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ በቁልቲ ቃል ኢኻ ንስኻ ብዘየቋርፅ ምስጋናን ብዓሉቕ ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃኑ ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና ባሮትካ ንጹህ ምስጋና ንውፊ ኣለና። ህዝቢ ኸዓ ንዓኻ የመስግኑ እግዚኦ ኣምላኽ ብርሃን ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳንን መሰረተ ዓለምን ዝኾንካ ጸሎት ንጹሃን እትቕበል ኦ ወልድ ዋሕድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም እንጽውዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ ጻጸን ቁንቁኔን ዘየበላሽው ወሃብቲ ዘለዎ ነቶም ብፍጹም ልቢ ዝኣምኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ። ነታ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ኣብራህካልና። ካብ ማዕሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብታ ኣብ ሰማያት ዘሎ ኣቕረብካና። ብወንጌል መራሕካና፣ ብነቢያት እውን ኣዘዝካና፣ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። እግዚኦ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብመርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ዝፈርሖ፣ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ መናፍስቲ ዝሞሓሱ ማዕበላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዒ እውን መጉየይ ዝኾንካና ንስኻ ኢኻ። ነቶም ኣብ ባሕሪ ጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ኣብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ መዝፈታሕኻና፣ ንመሳኪንን ንዝበኽዩን ዝናዝዞም፣ ነቶም ዝጸምኡ ድማ ብመስቀሉ ዝብጀዎም፣ ነቶም ኣብኡ እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲኡን ብምሕረትካ ሓሉ። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእ ንዘለኣለም ዓለም ለዓለም ወለትውልደ ትውልድ ዘኢየኀልቅ ለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በኣካሉ በኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ ዝባረካልና ቅዱስ እግዚኣብሔር ኣምላኽና ሰዓት እዛ መዓልቲ እዚኣ ድማ ባርኸልና። ጸሎትና፣ ለመናና፣ ዕጣንና፣ መስዋዕትና ድማ ተቐበለልና። መልኣካ ቅዱስ ሩፋኤል ልኢኽካ ድማ ተራድኣና። እዚ ብዓለምና ወሪዱ ዘሎ ሕማም ድማ ካብ ገጽ ምድሪ ርሕቐልና። ፈውሰ ምሕረትካ ለኣኸልና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና። ጠምዮም ዘለዉ ንስዓልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። በዚ ኩነታት ብናብራ ብኩሉ ነገር ተጨነቑ ተሸገሩ ድማ እግዚኣብሔር ኣምላኽና ንስኻ ኣብ ጭንቆም ተረኺብካ ዝጎደለ መላኣሎም፣ ነቲ ዘይብሎም ድማ እግዚኣብሔር ኣምላኽና ንስኻ ንኹሉ ክትህብ ትኽእል ኢኻ እሞ ክትበልና ንልምነካ ኣለና። ነፍሳተ ኣግብርቲከ ኣእማትከ ምህረተ ኣብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን። ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወደና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ እብለኩ፣ ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ እብለኩ፣ ንስኺ ካብ ኣንስቲ ብርኽቲ ኢኺ። ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ንሓድገና ነፍቅሮ ወደ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ነቲ ዘይተጠመቐ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ እትዘውር እምበኣር፣ ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓዲስ ግብሪ ገበረ፣ ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብእኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰርዐ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ኢየሱስ ስግኡን ደሙን፣ ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብእኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንሱ ኸኣ ዘለኣለም ኣለም ምስጋና ይኹኖ። ኣሜን። ናይ ንስሓ ጸሎት። ኦ ጐይታ፣ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደጌታት ኣጋንንቲ ከጥፍእዋን ከናውጽዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ፣ ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ፣ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት፣ መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ብንዛረቦን ብንሰርሖን ብንሓስቦን ንዓኻ ስለ ዘላካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ። ኦ ጐይታ፣ ንዝበጻሕናን ናጻ ዝወጻእናን ግበረልና፣ ንኹሉ ድማ ፍትሓዮ፣ ንሓጢኣተኛ ዝኾንኩ ንኣይን ኣገልጋሊኻ እውን ስምዓኒ። ኦ ጐይታ፣ ርእሰ ሊቃነ ጳጳሳትና ኣባ ኣንጦንዮስ ዘክሮ፣ ንብፁዕ ጳጳስና ኣባ መቃርዮስ ዘክሮ፣ ኣምላኽና ነዊሕ ዘመንን ነዊሕ ዘመናት ብጽድቅን ብሰላምን ሓልወልና። ኦ ጐይታ፣ ንመራሕቲ ሃገርን ኣመሓደርትን መራሕትን ምስትውዓልካን ጥበብካን መልኣዮም። ኦ ጐይታ፣ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስትን መዘምራንን ደናግልን መነኮሳትን ረዳእን ጸዋርን ጉብኝን ዘኽታማትን ሰብኡትን ኣንስትን ኣረጋውትን ህጻናትን ኣብ ታክሲ ቤተ ክርስቲያን ኮይኖም ዘለዉ ንስኻ ኩሎም ዘክር፣ ኣጽንዓዮም። ነፍሳት ኣግብርተ ጉባኤ ማቲተን፣ ምሕረተ ኣብ፣ ገብረ ኪዳን፣ ክፍለ ማርያም፣ ወለተ ኢየሱስ፣ ወለተ ብርሃን፣ ነፍሲ ኩሎም ሰማዕታት ኤርትራ፣ ነፍሲ ቅዱስ ኣብርሃም፣ ልሳነ ያዕቆብን ኣንብረና፣ ካብ ኩሉ በደልን መርገምን፣ ካብ ክሕደትን ካብ ሞትን ምድሓን፣ ካብ ርኩሰትን ስብሓትን ሃይማኖትን፣ ምስ ኣረማውያን ካብ ምቅባል ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ሰይጣን፣ ካብ ኩሉ ሳዕ ዘለኣለም ብርሃን ምድሓን ግበረና። ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። እቶም ቅዱሳን ሰማዕታት ናብ መንግስተ ሰማያት ኣብ ምብጻሕና ይብጻሓና። ብጐይታና ኢየሱስ ክርስቶስ ቅዱስ መንፈስ ቅዱስን ምስጋና ኩሉ ሳዕ ዘለኣለም ዓለም። ኣሜን። እግዚኣብሔር ኣምላኽና ብመላእኽትና መላእኽትና ኣጋእዝትን ስልጣናትን ኪሩቤልን ሱራፌልን እትነብር ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዑል ምስጋና ዝኾንካ ንፍጥረታት ካብ ምድሪ ዘተንሳእካዮም ናብ ሰማያት ድማ ዘልዓልካዮም ንስኻ ኢኻ። ማእለያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መገዲ መራሕኻና። ኦ መሓርን መፍቀር ሰብን ምስጢር ቅድስናኻ ክንፈልጥን ንኣና ንነዳያን ህዝብኻ ብፍቓድካ ለበምካና። ቃልካ ግሩም እዩ፣ እቲ ዝሰራዕካልና ክብሪ ድማ ምስጉን እዩ። ኦ እግዚኣብሔር ኣምላኽና ለዋህ መፍቀር ሰብ ልማኖና ተቐበል። ናብ ኣዳራሽ ቅድስናኻ ክንኣቱን ብቕንዕቲ ሃይማኖት ኮይንና እታ ንኣገልግሎትካ ዝተሰርዐት ምስጢር ቃላትካ ክነንብብን ብቑዓት ግበረና። ግብሪ ሓጢኣትና ርኹስ ሕሊናን ካባና እተርሕቕ ብርሃን ጎይትነትካ ኣብርሃልና። እሳታውያን ክቐርብዎ ዘይኽእሉ ዝባላዕ ሓዊ ሃብቲ መንፈስ ቅዱስ ኣሕድረልና። ከመይ እኩይ ሕልና ዘንድድን ዘጥፍእን ንሱ እዩ። ንኣዒንቲ ልባትና ፍልጠት ሃብ፣ ከናፍርና እውን ካብ እኩይ ነገር ሓሉ። ሰላም ሃበና፣ ጽድቂ መሃረና፣ ልብስና ፈውሲ ሕማምና። ናይ ፍጥረት ሓኪም ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ብቑዓት ግበረና። ኣብ ሰማያት ዘሎ ሰናይ መኣዛ ዘለዎ መስዋዕቲ ብዘይ ነውርን ርስሓትን ምእንቲ ክነቕርበልካ ኩሉ እኩይ ሕልና ካባና ኣርሕቕ። ብብዝሒ ሳህልኻን ምሕረትካን ነዚ ልዕሊ ኩሉ ዝኾነ ምስጢራት ዝኾነ ሰማያዊ ምስጢር ምእንቲ ክንፍጽም ከዓ እታ ንነፍስን ስጋን እትወግእ ፍትወት ኣርሕቐልና። ንኣኻ ምስ ለዋህ ሰማያዊ ኣቦኻ ምስ ማሕበሪ መንፈስ ቅዱስ ምስጋናን ዕቤትን ክብርን ነዕርገልካ ኣለና ንዘለኣለም ዓለም። ኣሜን። ኦ ልዑል እግዚኣብሔር ኣምላኽና ንምድሓንና ነዚ ዓብዪ ምስጢር እዚ ዝመሃርካና ንሕና ትሕታት ባሮትካ ኣብዚ ቅዱስ መሰውኢኻ ኣገልገልቲ ክንከውን ዘይብቑዓት ክንስና ዝጸዋዕካና ንስኻ ኢኻ። ኦ መምህርና ነዚ ኣገልግሎት እዝን ስርዓት ቅዳሴን ናብ ፍርዲ ከየውድቐና ኣብዚ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕቤትን ተድላን ብዘለዎ ኣብ መቕደስካ ክንፍጽም ብሓይሊ መንፈስ ቅዱስ ብቑዓት ግበረና። ኦ ወሃብ መድሃኒት ጸጋ እትልእኽ እግዚኣብሔር ንነፍሲ ወከፍ ኣብ ኩሉን ብኩሉን እትገብር ኦ ጎይታ ኣምሃና ኣብ ቅድሜኻ ቅብልቲ ከም እትኸውን ግበረልና። ኦ ጎይታናን ኣምላኽናን ንልምነካን ንማልደካን ኣለና። ንህዝብኻ ብምኽንያት ሓጢኣቶምን ብፍላይ ድማ ራእይ ብሓጢ ባርያኻ ብምኽንያት ኣበሳይ ኣይትሕደጎም። እዛ ቅድስናኻ ሃብቲ መንፈስ ቅዱስ ቅድስቲ እያ። ብጎይታና ብኢየሱስ ክርስቶስ ምስጋናን ጽንዓትን ዝግብኦ ምስኡ ምስ ማሕበሪ መንፈስ ቅዱስ ምሳኻ ማዕረ ዝኾነ ማሕበሪ መንፈስ ቅዱስን ሎሚ ኩሉ ሰዓት ንዘለኣለም ዓለም ኣሜን። ሃሌሉያ። ኣነስ ብብዝሕ ምሕረትካ ኣብ ቤትካ ክኣቱ እየ፣ ንዓኻ ብምብራኽ ኣብ ኣዳራሽ መቕደስካ ክሰግድ እየ። ኦ ጎይታ፣ ምህልላ ኣፈይ ስለ ዝሰማዕካኒ፣ ብምሉእ ልበይ ክግዝኣልካ እየ። ኣብ ቅድሚ መላእኽትኻ ክዝምረልካ እየ፣ ኣብ ኣዳራሽ መቕደስካ ድማ ክሰግድ እየ። ካህናትካ ጽድቂ ይለብሱ፣ ጻድቃንካ ከኣ ብሓጎስ ደስ ይብሎም። ብስም እዛ ትነጽገኒ እሞ እነጽህ፣ ትሓጽበኒ፣ ካብ በረድ ከኣ ኣጽዕዱ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ድማ ሕጸበንን ኣንጽሃንን፣ ካብ ዝተሰወረኒ ኣድሕነኒ፣ ንባርያኻ ከኣ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሰብ ሕብስቲ መላእኽቲ በልዑ። ኣእዳወይ ብንጹህ ሓጽብ፣ ኦ ጎይታ፣ መሰውእኻ ድማ ኣዕውድ ኣለኹ። ኣብ ድንኳንካ ዞርኩ፣ መስዋእቲ ሰዋእኹ፣ እልል በልኩሉ። ኣብ ቅድሚ እቶም መከራ ዘጽግቡኒ መኣዲ ሰራዕኻለይ። ንርእሰይ ድማ ብዘይቲ ቀባእካዮ፣ ጽዋዕካ ጽኑዕ ገይርዎ ኸኣ። ጽዋዕ ህይወት እቕበል፣ ስም እግዚኣብሔር ከኣ እጽውዕ። ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ይስዓበኒ። ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ኦ ጎይታ ኣድሕን፣ ኣቃንዕ። ኦ ጎይታ ኣድሕን፣ ኦ ጎይታ ኣቃንዕ፣ ንኣብን ንወልድን ንመንፈስ ቅዱስን ንዘለኣለም ዓለም ኣሜን። ተበርከ ባህሪ ኢየሱስ ክርስቶስ መድኃኒና። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኣ ካብ ሰማያ ሰማያት ወሪዱ ነዚ መስዋዕቲ ዘጽለለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ። እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን። ዘገብራ ጽድቅ ጻድቅ ውእቱ ዘያከብር ሰንበተ ይበል መላሲ ዘገብረ ኀበ እግዚአብሔር ይፈልጠኒ እምሕዝቡ ኩሉ ዘገብራ ለጽድቅ ጻድቅ ዘያከብር ሰንበተ የቅዳሴ ወይሰምዐ መጻሕፍተ ቅዱሳት ወይትዐገሥ እስከ ይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰደድ ቤተ ክርስቲያን እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ዘመሃሩነ ሐዋርያት ባትሊሶም ኣንቲ ወርቅ ንጹሕ ዘውስተ መና ወኅብስት ዘወረደ እምሰማያት ወሀበ ሕይወተ ለኩሉ ዓለም። ኦ ጐይታ፣ ቅዱስ ስምካ ነቲ ቁርባን እዚ ንኣኻ ንዘቕረቡን ምእንትኦም ዘምጽኡን ዘክር። ንኹሎም ድማ ኣብ ሰማያት ዘሎ ዓስቢ ሃቦም። ዝበለጸ ድማ በዛ ዕለት እዚኣ ናባኻ ዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃም ከም ካብ እታ መበለት ክልተ ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ካብ ምሃቦም ተቐበል። ኣባይቶም እውን ካብ ኩሉ ሰናያትካ ምላእ። ቅዱስ ስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘከሮም። በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ እደሊ ኣለኹ። እደሊ ኣለኹ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይ መድሓኒየይ ኢኻ እሞ ሸለል ኣይትበለኒ። ኣውሎጂዮትር ኢየሱስ ክርስቶስ ወዲ ሕያው እግዚኣብሔር፣ ኣጊዮስ ማንጦስ ባልማ መጠን ኣላቲነን ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ምቕብል ይኹን። ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚኣብሔር ኣምላኽ፣ ናብ በረኻ ቁርባን ኣቤል ዝተቐበልካ፣ ንኖህ ኣብ ውሽጢ መርከብ፣ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ እሪና፣ ኢያቡሳዊት ኣብ ቤተ መቕደስ ክልተ ሳንቲም ካብ መበለት ዝተቐበልካ፣ ከምኡ እውን ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ካብ ምሃቦም ተቐበል። ኣባይቶም ካብ ኩሉ ሰናያትካ ምላእ። ናብ ቅዱስ ስምካ ዘቕረቦ ናይ ሓጥእ ባርያኻ መባእን ቁርባንን ተቐበል። በጃ ሓጢኣቱ ይኹን በዛ ዓለምን ብዝመጽእን ሰናይ ዋጋ ፍደዮ ሎምን ኩሉ ሳዕን ንዘለኣለም ዓለም ኣሜን። እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ፣ በትርኻን ምርኮስካን የጸናንዓኒ። ብርባርብ ኣድና ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣደይ ትሰርዓለይ፣ ንርእሰይ ብዘይቲ ትለኽዮ። ጽዋኣይ መሊኡ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ንኹሉ ሳዕን ንዘለኣለመ ዓለም። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጎይታና፣ ናብ ቃና ናይ ገሊላ ምስ ጸውዕካ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ፣ ኩሉ ሳዕ ንህይወት ነብስናን ስጋናን መንፈስናን ዕርጉን ፈውስን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ፣ ወይኒ ደስታን ሓጎስን ምላእ፣ ንሰናይ ነገርን ንህይወትን ንመድሓኒት ንስርየት ሓጢኣትን ንልቡናን ንፈውስን ንምኽሪ መንፈስ ቅዱስን እውን ይኹን፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወዲ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕኻ። ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን ኣሮንን ዘካርያስን መስዋእቲ ከም ዝተቐበለ መስዋእትኻን ቁርባንካን ይቀበለልካ ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ብጸሎትካ ቅዱስ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብብሩህ ገጹ ይቀበለልካ። ኦ ጎይታ ከተድሕነኒ ስመር ንበል ሰለስተ ግዜ። ኦ ጎይታ ንኸተድሕነኒ ስመር፣ ኦ ጎይታ ንኸተድሕነኒ ስመር፣ ኦ ጎይታ ከተድሕነኒ ስመር። ሓንሳብ ኣብዚ ዘለናዮ ብፍርሃት እግዚኣብሔር ደው ንብል። ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። ለእግዚአብሔር ይሄሉ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ወለዓለመ ዓለም አሜን። ሃሌ ወለዓለመ ዓለም አሜን። ሃሌሉያ። ሰላም ለኩልክሙ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩና፣ ረዲኡናን፣ ሓልዩናን፣ ኣቕሪቡናን፣ ተቐቢሉናን፣ ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕዝ እግዚኣብሔር ኣምላኽና ንልምኖ ኣለና። ንስኣሎ እንከ ከመ ይጸወነ በኩሉ ሰላም፣ በኩሉ ሰላም ኣኃዜ ኩሉ እግዚአብሔር ኣምላክነ። ኦ ጎይታና እግዚኣብሔር ኩሉ እትሕዝ ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ክሱ ወሰብ ቁብኡ ከመ ይምሃረነ እግዚኣብሔር ወይስኣል ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሤኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ። ወይስረይ ለነ ኃጣውኢነ። በእንተ ዝንቱ ንትርያ ላይሶን በእንተ ዝንቱ ንስእለከ ወነሐሥሥ እምነ ኄሮትከ ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣ ንኩሉ ዘመን ህይወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበልና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብ ዙርያ እዚ ቅዱስ ታቦት እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ዘመንን ዕንቅርቢትን ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ። ካብ ኩሉ ክፉእ ኣድሕነና፣ ባልሃና እምበር ኣብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። ብሓድሽ ኩሉን ዝሓዘ እግዚኣብሔር ኣቦኡን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣለና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማይ ይቀበለሎም። ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሞባእ ዘቕረቡ ጸልዩ። ተወከፍ መባኦሙ ወተወከፍ መባኦሙ ለነኒ ተወከፍ መባአነ ወቁርባነነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ መሕወይ መንፈስ ቅዱስ ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ንልምን ንምሕጸንን ኣለና። መፍቀር ሰብ፣ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርእየ፣ ነዚ ሕብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋ ክኸውን ለውጦ፣ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ዝኾነ መንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። በምሳሌ ሰለስተ መዓልቲ ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣለና። ኣእዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሳዕን ንዘለኣለም ዓለም ኣሜን። ትእዛዝ ኣቦታትና ሐዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር። ስግዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእዘር ዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ። ንዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን። ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸዓ መፍቀር ሰብካ ምሕረትካን ልምንን ደልን ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውእኻ ርእሶም ኣድኒኖም ንዘለዉ ኩሎም ምእመናንን ኣመንትን ልምነካ ኣሎና። መገዲ ምሕረትካ ጽረገልና፣ ኩሉ መሰር ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ክፉኣት ልቢ፣ ብግብሪ ኮነ ብምዝራብ ወይ ከዓ ፍልጠት ብምስኣን እንተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝኾን ፍትሓዮም። ኦ ጎይታ፣ ነፍሳተ ኣግብርቲከ ኣእማቲከ ምህረተ ኣብ፣ ገብረ ኪዳን፣ ክፍረ ማርያም፣ ወለተ ኢየሱስ፣ ወለተ ብርሃን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ልዑል ምስጋናን ክብርን ንዓኻ ነቕርብ ኣለና። ሰማያዊ ዝኾነ ሄር ኣቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለዓለም ዓለም ኣሜን። እግዚኣብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋውን ደሙን ሰላም ንልምን ኣሎና። ኣሜን። ኦ ጎይታ ይቕረ በለልና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። ምስኦም ክቆጽረና ምእንቲ ቅዱሳን ነቢያት ንልምን ኣሎና። ንሳቶም ከም ዘስመሩ ንሕና ክነዝምሮ እግዚኣብሔር ምእንቲ ክህበና ዕድሎም ክኸፍለልና ምእንቲ ላእካነ ሃዋርያት ንልምን ኣሎና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። ብንጹህ ልቦና ናይ ሃይማኖት ቃል ብዘይጉድለት ኣቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ንዓቶም ነዊሕ ዘመን ክህበና ምእንቲ ርእሰ ሊቃነ ጳጳስና ኣባ ኣንጦንዮስን ብፁዕ ጳጳስና ኣባ መቃርዮስን ንልምን ኣሎና። ናይ ክህነት ስልጣን ካብኣቶም ከይረሓቐ ትግሃቱን ፍርሃቱን ክሳብ መፈጸምታ ክህቦም ጻምኦም ክቕበል ምእንቲ ቀሳውስቲ ንልምን ኣሎና። ፍጹም ቅልጥፍና ክህቦም ብንጽህና ቀርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና። ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት፣ ኣንበብቲ መጽሓፍትን መዘምራን ንልምን ኣሎና። ልማኖኦም ክሰምዕን ዝዓዚ ጸጋ መንፈስ ቅዱስ ኣብ ልበን ክሓድር ጻምአን ክቕበል ምእንቲ መበለታትን ረዳኢ ዘይብለንን ንልምን ኣሎና። ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልዱን ክኾኑ ጻምኦም ክቕበል ምእንቲ ደናግል ንልምን ኣሎና። ኣሜን። ኦ ጎይታ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ኣሜን። ኦ ብንጽህና ጎይታ ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንልምን ኣሎና። ኣሜን። ኦ ጎይታ ይቕረ በለልና። ሰናይ ዕድልን ሓጢኣት ንምስትስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምን ኣሎና። ኣሜን። ኦ ጎይታ ኣብ ይቕረ መዋእሉ ብዙሕ በለልና። ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ኣሜን። ኦ ጎይታ ፍርሃቱን ይቕረ ጥበቡን በለልና። ክህቦም ምእንቲ መኳንንትን ሰበ ስልጣንን ንልምን ኣሎና። ኣሜን። ኦ ንነፍሲ ጎይታ ወከፍ ይቕረ ዝጥዕሞን በለልና። ዝሕሾን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። ኣሜን። ኦ ጎይታ ይቕረ መንገዲ በለልና። የማን ክመርሖምን ናብ ማሕደሪኦም ከኣ ብሰላም ክመልሶምን ምእንቲ ባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። ኣሜን። ኦ ጎይታ ይቕረ በለልና። ምእንቲ ነናይ ዕለቱ ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና። ኣሜን። ፈጺሙ ኦ ጎይታ ከረጋግኦም ይቕረ ምእንቲ በለልና። ሕዙናትን ጉህያትን ንልምን ኣሎና። ኣሜን። ካብ ማእሰርቶም ኦ ጎይታ ክፈትሖም ይቕረ ምእንቲ በለልና። እሱራት ንልምን ኣሎና። ኣሜን። ኦ ጎይታ ነናብ ይቕረ ሃገሮም በለልና። ክመልሶም ምእንቲ ምሩኻት ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ እተሰዱ ሰባት ንልምን ኣሎና። ኣሜን። ኦ ጎይታ ይቕረ እግዚኣብሔር በለልና። ብቕልጡፍ ክፍውሶም ምሕረቱን ጸግኡን ክልእኸሎም ምእንቲ ሕሙማትን ድውያትን ንልምን ኣሎና። ኣሜን። ኦ ጎይታ ይቕረ እግዚኣብሔር በለልና። ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። ኣሜን። ኦ ጎይታ ይቕረ እግዚኣብሔር በለልና። በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። ኣሜን። ኦ ጎይታ ይቕረ በለና። እግዚኣብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና። ኣሜን። ኦ ጎይታ ይቕረ እግዚኣብሔር በለና። ንኣፍላግ ክሳብ ወሰን ዓቕሞም ክመልእ ምእንቲ ማያት ኣፍላግ ንልምን ኣሎና። ኣሜን። ኦ ጎይታ ይቕረ እግዚኣብሔር በለና። ንምድሪ ዝራእን ዝዕጸድን መዕጸድን ፍረ ረኺባ ምእንቲ ፍረ ምድርን ንኹልና ብጸሎት ንልምን፣ ብመንፈስ ሰላም ክኸድነና ንልምን ኣሎና። ኣሜን። ኦ ጎይታ ይቕረ በለልና። እምበኣር ብመንፈስ ቅዱስ ንተንስእ፣ ለቢምና ብጸግኡ ክንዓቢ፣ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ፣ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። እግዚኦ ተሣሃለነ። ሰላም ለኩሉ ምስለ መንፈስከ። ስገድ ወመንፈስ ቅዱስ ዘሠለስቱ አሐዱ። ስገደ። ወወልድ ወመንፈስ ቅዱስ ዘሠለስቱ አሐዱ። ስገደ። ወመንፈስ ቅዱስ ዘሠለስቱ አሐዱ። ቅድስት ቤተ ክርስቲያን ማኅደረ መለኮት። ድንግል ማርያም ወላዲተ አምላክ። ወይእለመ። ክቡር ንሰግድ ለከ ክርስቶስ ሰማያዊ ወመንፈስ ቅዱስ ማሕየዊ መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ ተሓጎሲ፣ ደስ ይበልኪ፣ ባህ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ወድኺ እውን ብሩኽ እዩ። ሓጢኣትና ክሰርየልና ናብ ክርስቶስ ወድኺ ለምንልና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈ ለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስእለከ አብ ዘከረነ በጸሎትከ ቅድስት። እግዚአብሔር ይዘከራ ለክህነትከ ወይትለኩ መሥዋዕተከ ወያጽንዖ መዓዛ ዕጣነከ ከመ መሥዋዕተ ኣሮን ዘካርያስ ካህናተ ቤተ ክርስቲያን ለበኩር ይፍቲ። ዘከረነ አቡየ ቀሲስ በጸሎትከ ቅድስት። እግዚኣብሔር መሥዋዕትኻ የምዕዝ መዓዛ ዕጣን ክህነትካ ብጽድቂ ይሓሉ። ከምቲ ናይቶም በኩረ ክርስቶስ ዝኾነ ካህና መልከ ጼዴቅን ኣሮንን ዘካርያስን ካህናት መሥዋዕትኻን ቁርባን ዕጣንካን ይቀበለልካ። ይፍቲ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳት ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅቡር ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ኩሉ ንጎይታናን ኣምላኽናን መድሓኒናን የሱስ ክርስቶስ ዘየፍቅሮን ብክልተ ወገን ድንግል መሕደሪ መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ምውላዱ ዘይኣምን ዘበለ፣ ከምቲ ጳውሎስ ዝበሎ ክሳብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ተሰሎንቄ ቀዳመይቲ ምዕራፍ 5 ካብ ፍቕዲ 1 ክሳብ ፍቕዲ 10። ግናኸ ኣሕዋተየ፣ እታ መዓልቲ ጐይታ ከም ሰራቒ ኰይና ብለይቲ ከም ትመጽእ ባዕልኻትኩም ኣረጋጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜን ክንጽሕፈልኩምሲ ኣየድልየኩምን እዩ። ሰላምን ደሓንን እዩ ክብሉ ከለዉ፣ ንጥንስቲ ቅልውላው ከም ዝሕዛ፣ ሽዑ ጥፍኣት ብድንገት ይመጾም፣ ከቶ እውን ኣይከምልጡን እዮም። ንስኻትኩም ግና ኣሕዋተየ፣ ኵልኻትኩም ደቂ ብርሃን ደቂ መዓልቲ ኢኹም እሞ፣ እታ መዓልቲ እቲኣ ከም ሰራቒ ከይትመጻኩምሲ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይቲ ናይ ጸልማት ኣይኮናን። ደጊም ንንቃሕን ንጠንቀቕን እምበር፣ ከምቶም ካልኦት ኣይንደቅስ። እቶም ዝድቅሱስ ብለይቲ እዮም ዝድቅሱ፣ እቶም ዝሰኽሩ እውን ብለይቲ እዮም ዝሰኽሩ። ንሕና ግና ደቂ መዓልቲ ካብ ኮናስ፣ ድርዒ እምነት ፍቕርን ነታ ተስፋ ምድሓን ከም ቁራዕ ርእሲ ጌርና ተኸዲንና ንጠንቀቕ። ኣምላኽ ብጎይታና ኢየሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበናን። ክርስቶስ እንተ ነቒሕና ወይስ እንተ ደቂስና ምስኡ ሓቢርና ብህይወት ምእንቲ ክንነብር ኢሉ ስሌና ሞተ። በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሃ ጽዮን ቅድስት ከም ዝወረደ ኣብ ርእሰይና ኣብ ርእሲ ኩልኻትኩምን ኣብ ቅዱስ ሃዋርያ ጳውሎስ ሰናይ መልእክት ፈዋሲ ድውያን ዘነሣእከ አክሊለ ጸዓት ወጸሊ በእንቲአነ ማዕድን ነፍሳት በብዝኀ ሣህሉ ወምሕረቱ በእንተ ስሙ። ቅድስት ወንጽሕት ክብርት ወልዕልት መልክተ መንፈስ ቅዱስ ዘተፈነወት እምአፈ ጴጥሮስ ሐዋርያ ጸሎቱ ወበረከቱ የሀሉ ምስለ ኩልነ ሕዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ። ካልኣይቲ መልእኽቲ ጴጥሮስ ምዕራፍ 3 ካብ 10 ክሳብ ፍጻሜ። መዓልቲ ጐይታ ገና ከም ሰራቒ ኾይና ክትመጽእ እያ። ብኣኣ ሰማያት ጠዋዕዋዕ እናበለ ክሓልፍ እዩ። ፍጥረት ሰማይ ብረስኒ ክመክኽ፣ ምድርን ኣብኣ ዘሎ ግብርታትን ክነድድ እዩ። ደጊም እዚ ኹሉ ዝፈላለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማይ ከኣ ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹምን እናቀላጠፍኩምን ብቅዱስ ንብረትን ብፍርሓት እግዚኣብሔርን ከመይ ዝበለ ክትኮኑ እዩ ዝግብኣኩም? ንሕና ገና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና። ስለዚ ኸኣ ኣቱም ፍቁራተይ፣ ነዚ እናተጸበኹምሲ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ። ከምቲ ፍቁር ሓውና ጳውሎስ ድማ በቲ እተዋህቦ ጥበብ ዝጸሓፈልኩም፣ ነቲ ትዕግስቲ ጐይታናን መድሓኒናን ንምድሓንኩም ቁጸርዎ። ንሱ ኣብ ኩለን ደብዳቤታቱ ድማ ነዚ ነገር እዚ ክዛረብ ከሎ ኣብኡ ንምስትውዓሉ ዘሸግር ሓያሎ ነገር ኣሎ። እቶም ደናቑርትን ዘይጽኑዓትን ከምቲ ነቲ ካልእ ጽሑፋት ንጥፍኣት ርእሶም ዝጠዋውይዎ ገይሮም ይጠዋውይዎ ኣለዉ። ደጊም ኣቱም ፍቁራተይ፣ ነዚ ቅድም እናፈለጥኩምዎሲ፣ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ብጸጋን ብፍልጠትን ጐይታናን መድሓኒናን የሱስ ክርስቶስ ደኣ ዕበዩ። ንዕኡ ሕጅን ንመዓልቲ ዘለኣለም ክብሪ ይኹኖ። ኣሜን። ኦ ኣሃውየ ኢታፍቅርዎ ለዓለም ወኢዘሀሎ ውስተ ዓለም፣ እስመ ዓለሙኒ ኃላፊ ወፍትወትኒ ኃላፊ፣ እስመ ኩሉ ኃላፊ ውእቱ። ቅዱስ ስሉስ ዘውር ህላዌከ ማሕበረ እንተ ቅዱሳን ኅሩያን ኣርዳኢከ ናዝዘነ ሣህልከ። ንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ። እዚ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ ኣግብርቲከ ወኣእማቲከ ምሕረተ ኣብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን ምስለ ኩሎም ሰማዕታተ ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 26 ካብ ፍቕዲ 1 ክሳብ 15። ኣግሪጳ ኸኣ ንጳውሎስ፣ "ብናይ ርእስኻ ክትዛረብ ተፈቒዱልካ ኣሎ" በሎ። ሽዑ ጳውሎስ ኢዱ ዘርጊሑ ንርእሱ ክመጸረየላ መለሰ። "ዎ ንጉስ ኣግሪጳ፣ ኩሉ ስርዓት ኣይሁድን ክርክሮምን ትፈልጥ ኢኻ እሞ፣ ሎሚ ምናዳ ኣብ ቅድሚኻ ብኣይሁድ እኽሰሰሉ ብዘለኹ ዘበለ ነገር ክማጻረ ስለ እተፍቅደለይ፣ ነዛ ርእሰይ እተመስገነት ገይረ እርእያ ኣለኹ። ስለዚ ኸኣ ብትዕግስቲ ክትሰምዓኒ እልምነካ ኣለኹ። እምበኣርከስ ካብ ንእስነተይ ጀሚረ ኣብ ማእከል ህዝበይ ኣብ ኢየሩሳሌም ዝነበርክዎ ንብረተይ ኩላቶም ኣይሁድ ይፈልጥዎ እዮም። ክምስክሩ እውን ተደለዩስ ከምቲ ካብ ኩሉ ዝጥንቀቕ ወገን ኣምልኾና ፈሪሳዊ ከም ዝነበርኩ ንሳቶም ካብ ቀደም ጀሚሮም ይፈልጡኒ እዮም። ሕጂ ድማ ስለቲ ኣምላኽ ነቦታትና ዝሃቦም ትጽቢት ተስፋ ክፍረደኒ ደው ኢለ እነኹ። ነዚ ትጽቢት እዚ ኸኣ እቶም 12 ዓሌትና ለይትን መዓልትን ተጊሆም እናኣገልገሉ ናብኡ ክበጽሑ ተስፋ ይገብሩ ኣለዉ። ዎ ንጉስ ኣግሪጳ፣ ስለዛ ተስፋ እዚኣ እየ ብኣይሁድ ዝኽሰስ ዘለኹ። ኣምላኽ ንምዉታት ከም ዘተንስኦም ደኣ ስለምንታይ ከም ዘይእመን ነገር ገርኩም ትርእይዎ ኣለኹም? ኣነ ንርእሰይሲ ምስ ስም ኢየሱስ ናዝሬታዊ ክጻረር ነገር ክገብር ግቡእይ ምዃኑ እኳ ይመስለኒ ነይሩ። እዚ ድማ ኣብ ኢየሩሳሌም ገይረዮ። ካብ ሊቃውንቲ ካህናት ስልጣን ተቐቢለ ንብዙሓት ካብ ቅዱሳን ናብ ቤት ማእሰርቲ ኣእተኽዎም። ክቐትልዎም ከለዉ እውን ሰመርኩ። ኣብ ኩሉ ኣባይቲ ጸሎት ድማ ብዙሕ ግዜ እናቐጻዕኹ ብሓሳር ክጸርፉ ኣጽብበሎም ነበርኩ። ናብተን ኣብ ወጻኢ ዘለዋ ከተማታት ክሳዕ ዝሰጎም ኣዝየ ተሃንደድክዎም። በዚ ነገር እዚ ብትእዛዝ ሊቃውንቲ ካህናትን ብፍቓዶምን ናብ ደማስቆ ክኸይድ ከለኹ፣ ዎ ንጉስ፣ ቀትሪ ኣብ መገዲ ከለኹስ ካብ ጸሓይ ዝደምቕ ብርሃን ካብ ሰማይ ኣብ ዙርያይን ኣብ ዙርያቶም ምሳይ ዝኸዱ ዝነበሩ ከንጸባርቕ ከሎ ረኣኽዎ። ኩላትና ናብ ምድሪ ምስ ወደቕና ኸኣ ብቋንቋ እብራይስጢ፣ "ሳውል፣ ሳውል፣ ከመይከ እትሰጎኒ? ናብ ኣንፊ ብልሒ እንተ ኣድሓርሓርካ ንርእስኻ ይገደካ" ኢሉ ዝዛረበኒ ድምፂ ሰማዕኹ። ኣነ ድማ፣ "መን ኢኻ ጐይታይ?" በልክዎ። ጐይታ ኸኣ በለኒ፣ "ኣነ እቲ ንስኻ እትሰጎ ዘለኻ ኢየሱስ እየ። ካብ ኦሪትን ነቢያትን ሓንቲ ቃል ካብ እትወድቕ ሰማይ ምድርን ክሓልፍ ይቐልል" በለ ክርስቶስ ንደቀ መዛሙርቱ። ቅዱስ፣ ቅዱስ፣ ቅዱስ አንተ አምላክ አብ አኃዜ ኩሉ። ቅዱስ፣ ቅዱስ፣ ቅዱስ አንተ ወልድ ዋሕድ ዘአንተ ቃለ አብ ሕያው። ቅዱስ፣ ቅዱስ፣ ቅዱስ አንተ መንፈስ ቅዱስ ዘተአምር ኩሉ። እግዚኣብሔር ኣምላኽና መስዋእቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዲ በጃ ክኸውን በጊዕ ኣዳሊኻ ዘውረድካሉ ጐይታ፣ ከምኡ መስዋእትናን ዝመዓዛ ዕጣንን ዝተቐበል፣ ኣብ ክንዲ ድማ ኣብዚ ሳሕልኻን ምሕረትካን ካብ ላዕሊ ለኣኸልና። ካብ ኩሉ ጽዩቕ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀሪ ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና። ንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ቅድስቲ ዝኾነት ሓንቲ ቅድስቲ ቤተ ክርስቲያን ናይ ሃዋርያት ጉባኤ ብእግዚኣብሔር ድማ ቅንዕቲ ዝኾነት ጸልዩ። ድሕነት ልንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና። ኣሜን። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኦ ንጽህቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽህትን ወላዲተ ኣምላክ ደስ ይበልኪ። ደስ ይበልኪ። ብሓቂ ምእንቲ ደቂ ሰብ እትልመኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ኦ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርልና ንምለክ ኣለና። ኣሜን። ዘውእቱ ግዜ ባርኮ ዘውእቱ ግዜ ግዜ ሰንበቱ ህፃንቲ ማርያም ህፃን ውእቱ እስመ ዘውስተ ከርሳ ዘይትሜዓፅም ኩሉ ዕጣን ዘወለደቶ መጽአ ወኣድኀነነ። ኢየሱስ ክርስቶስ ተውህቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቦና ለዳዊት ወጥበበ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብል። ተውህቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን መጽአ ወተሰከወ። ለማርያም ድንግል ንጽሕት ሰምራ ወሰርገዋ ደብተራ ለማኅደረ ፍቁር። ወሕገ ለሙሴ ወክህነተ ለአሮን ተውህቦ ዕጣን ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣን። ይሰግድ ሎቱ ወኪሩቤል ይሴብሕዎ ይጸርሑ ዘይብሉ ቅዱስ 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 እግዚአብሔር አእላፍ ወክቡር ዘውስተ ዕጣኑ መድኃኒነ መጻእከ ወአድኀንከነ ተሣሃለነ። ቅድስት ድንግል ማርያም ዝተወልደ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕፀ መስቀል ምእንታና ዝተሰቕለ ጎይታ ይቕረ በለልና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ። ምስጋና፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ግዜን ዘለዓለም ዓለም ኣሜን። ኣሜን፣ ኣሜን። ይኹን፣ ይኹነልና። ቅዱስ ቅዱስ እግዚኣብሔር ሕያው ተሣሃለነ። ጸጋ ዘእግዚኣብሔር የሀሉ ምስለ ኩልክሙ። ምስለ መንፈስከ። ንሰብሖ ለአምላክነ። ይደሉ። አጽንዑ ሕሊና ልብክሙ። ኀበ እግዚአብሔር አቡነ ዘበሰማያት። አቡነ ዘበሰማያት። አቡነ ዘበሰማያት። እግዚኦ ውስተ መንሱት። እግዚኣብሔር አብ ወሃብ ብርሃን እዩ፣ ኩሉ ዝኸውን ሓይሊ ዘለዎ፣ ናብ ኩሉ እውን ዝሕሉ፣ ናብ ኩሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ብርሃን ዝፈጠረ፣ ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዓንቀፍ ጸልማት ዘውጻእካና፣ ዘይርከብ ብርሃንካ ጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝበለጽ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ከይለመንናዮ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይርከብ ዘይምርመር ብርሃን፣ ንጉስ ኣራዊት ሰማያት እዩ፣ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና መሃልየ ሰማዒ እዩ። ኦ ጎይታ፣ ንልምነካ ኣለና፣ ስምዓና፣ ንዓኻ ንውድስን ንዓኻ ንባርኽን ንዓኻ ንጽውዕን ኣለና። ብእምነት ድማ ናባኻ ንጽውዕ፣ ዘይምቁራጽ ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣለና። እግዚኦ። ጎይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩዝ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማማት ፈውሲ ዝኾንካዮም፣ ንመዘለፎ ንጸልማት ከኣ ሳዓዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ መለስካ፣ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓለኻ፣ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካ ንስኻ ኢኻ፣ ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ፣ ዘህላዌ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ ጎይታ። ምእንቲ እዚ ንሕና ባሮትካ ንውድሰካ ኣለና። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ንቐርብ ኣለና። ዘይልወጥ ናትካ እምነት ሃብካና፣ ብኡኻ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ዝኾነ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ዝሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ ዘብልምነካ እውን ኣይንከሰስ፣ ኣብ ግዜ ክስስ ኣብ ልዕሊ ጸላኢና ዓወት ሃበና፣ ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለዓለማዊ ንጉስ ስማዕ፣ ንመበለት ኣጸናንዕ፣ ንዘኽታማት ከኣ ተቐበል፣ ንዘኽታማት ተቐበል፣ ንሓጢኣት ንዝረኸሱ ምሕረትካ ኣንጽህ፣ ንዓያሹ ልብን ምጥፋኣት ምለሳ፣ ቤት ማእሰርቲ ዘለውን ምዛድሕን ኩልና ጸግዒ ኩነና። ኦ ጎይታ ኣምላኽና ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ኣሜን። ኦ ጎይታ በኪዳነ ቃሉ በስሉስ ኣካሉ በኣማኑኤል ስሙ ማርያም ወላዲት መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። እንጸድቀሉ ኣእምሮ ይዓድለና እግዚኣብሔር ኣምላኽና። ዓመት ካብ ናብ ዓመት ተሰጋግር ንስኻ ኢኻ እሞ፣ እዚ ንኣትዎ ዘለና ዓመት ድማ ናይ ራህዋ፣ ናይ ቅሳነት፣ ናይ ጽድቂ፣ ናይ ፍቕሪ፣ ናይ ስኒት ክኾነልና ድማ ንልምነካ ኣለና። ልብና ክትቅይር እግዚኣብሔር ኣምላኽና፣ ምስቲ ምቕያር ዘመን ንስኻ እትኸብረሉ መንግስትኻ እንርእየሉ ልቢ ክትበና ድማ ንልምነካ ኣለና። ኦ ጎይታ፣ እቲ መወዳእታ ኣይትፈልጥዎን ኢኹም እሞ ተዳሊኹም ጽንሑ ከም ዝበልካና ተዳሊና ክንጸንሕ ምስትውዓልካ ሃበና። ዝሓመሙ ፈውሰልና፣ ዝደኸሙ በርትዓልና፣ ዝሓዘኑ መጸናንዒ መንፈስካ ስደደልና፣ ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓልና። እቶም ተኣሲሮም ዘለዉ ፍትሓልና፣ ልቢ ዝጨከኑ ካባኻ ዝረሓቐት ነብሲ ኩላ ንዓኻ ክትመልሳ ዝከኣለካ እሞ ናባኻ ንምህረል፣ ናባኻ ንጠርዕ ኣለና እሞ እግዚኣብሔር ኣምላኽና ልቢ ዝጨከኑ ኣራህደ። ነፍሳት ኣግብርቲከ ወኣእማትከ ምሕረተ ኣብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን ነፍሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። እቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍትሒ ደስ ይበልኪ። ሓጢኣትና ንኽሓድገልና ናብ ፍትዊ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስሉስ ቅዱስ መሐረነ፣ ስሉስ ቅዱስ መሐረነ፣ ስሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልና ለምንልና። ሓጢኣትና ሓድገልና። ንኣብን ንወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ ግና ኣይረኣዩ፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ እውን ደለዩ ግና ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥበባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ ለሰሚዐ ወንጌል ቅዱስ። ኦ ጎይታ፣ ካባኻ ንደልዮ ክንረክብ ኣብ ንጽልየሉ ንልምነሉን ግዜ ክንዝክሮም ዘክሩና ንዝበሉና ዘክር። እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ እውን ብቕልጡፍ ኣሕውዮም። ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድኃኒት፣ ናይ ኩልና መተንስኢ ንስኻ ስለ ዝኾንካ፣ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለዓለም ዓለም ኣሜን። ትፌኑ መንፈሰከ ወይትፈጠሩ ወትሔድስ ገጻ ለምድር። ለይኩን ስብሐቲሁ ለእግዚአብሔር ለዓለም። ትንፋስካ ትልእኽ ይፍጠሩ፣ ንገጽ ምድሪ እውን ትሕድሳ። ክብሪ እግዚኣብሔር ንዘለዓለም ይነብር፣ እግዚኣብሔር ብተግባሩ ይተሓጐስ። መዝሙር 104። ትፌኑ መንፈሰከ ወይትፈጠሩ ወትሔድስ ገጻ ለምድር። ለይኩን ስብሐቲሁ ለእግዚአብሔር ለዓለም። ትፌኑ መንፈሰከ ወይትፈጠሩ ወትሔድስ ገጻ ለምድር። ለይኩን ስብሐቲሁ ለእግዚአብሔር ለዓለም። ትፌኑ መንፈሰከ ወይትፈጠሩ ወትሔድስ ገጻ ለምድር። ለይኩን ስብሐቲሁ ለእግዚአብሔር ለዓለም። ለይኩን ስብሐቲሁ ለእግዚአብሔር ለዓለም። ልዑል እግዚኣብሔር ኣምላኽና ብኹሉ መንፈሳዊ ባርኸት ይባርኸና፣ ንቅድስተና ናብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምቅጥቃጥን ምስ ዘገልግልዎ በብሰዓት በብግዜኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና፣ ሎምን ኩሉ ሳዕ ንዘለዓለም ዓለም ኣሜን። ኦ ጐይታ እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ክሳዕ ወሰን ዓለም ዝለኣኽካዮም ንስኻ ኢኻ። ናብ መንግስትኻ ወንጌል ክምህሩን ክሰብኩን፣ ካብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን፣ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና። ናይ ልብናን ናይ ሕሊናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓዕና ግበረና። ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን። ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ኣብ ኣመስግንዎ። ወዲ ዋሕድ ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ሃሌሉያ። ናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኵልክሙ። ምስለ መንፈስከ። ወንጌል ቅዱስ ዘዜነወ ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሉ ጊዜ። በእግዚአብሔር ዘረድአነ ወየብቡ ለአምላከ ያዕቆብ። ብፅዑ መዝሙር መዝሙር ሐዋዝ ዘምስለ መሰንቆ። ኩሉ ግዜ ምሓረና፣ ኩሉ ግዜ ድማ ይቕረ በለልና። ብመንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። እቲ ሕጂ ዝንበብ ቃል ድማ ንዓና እሞ እግዚኣብሔር ኣምላኽና ሰሚዕና ከም ቃልካ ክንነብር ድማ ንስኻ ርድኣና። እዚ ብዓለምና ወሪዱ ዘሎ ቀዛፊ ሕማም ድማ ንስኻ ርሕቐልና፣ ኣሜን። ፈውሰ ምሕረትካ ለኣኸልና፣ ኣሜን። ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ እተኣስሩ ድማ ፍትሓዮም፣ ፋሕ ዝበሉ ኣክቦም፣ መልኣካ ቅዱስ ሩፋኤል ልኢካ ድማ ተራድኣና። ኣሜን። ነፍሳተ ኣግብርቲከ ወኣእማቲከ ምህረተ ኣብ፣ ገብረ ኪዳን፣ ክፍለ ማርያም፣ ወለተ ኢየሱስ፣ ወለተ ብርሃን፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና፣ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። እንሆ ወንጌል መንግስተ ሰማያት። ጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ናይ ጐይታናን መድሓኒናን ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕን ንዘለኣለም ዓለም ኣሜን። ወንጌል ሉቃስ ምዕራፍ 17 ካብ ፍቕዲ 20 ክሳብ ፍጻሜ። ፈሪሳውያን መንግስቲ ኣምላኽ መዓስ ትመጽእ ኢሎም ምስ ሓተትዎ ኸኣ ንሱ መንግስቲ ኣምላኽ እንሃ ኣብ ውሽጥኹም ኣላ፣ መንግስቲ ኣምላኽሲ ብምትሕልላው ኣይትመጽእን እያ፣ እንሃ ኣብዚ ወይስ ኣብቲ ዝብላ እውን የልቦን ኢሉ መለሰሎም። ንደቀ መዛሙርቲ ኸኣ በሎም፣ ካብ መዓልታት ወዲ ሰብ ሓንቲ ክትርእዩ እትምነዩለን ሰዓታት ክመጻ እየን፣ ኣይክትርእዩን ከኣ ኢኹም። መብረቕ ካብቲ ሓደ ወሰን ሰማይ ክሳዕ እቲ ካልእ ወሰን ሰማይ ከም ዝበርቕን ከም ዘብርህን፣ ከምኡ ኸኣ ወዲ ሰብ በታ መዓልቲ ክኸውን እዩ እሞ፣ እንሆ ኣብዚ ወይስ እንሆ ኣብቲ ኣሎ ክብልኹም እዮም። ኣይትኺዱ፣ ኣይትስምዕዎ እውን። ቅድም ግና ብዙሕ ሓሳረ መከራ ክጸግብ፣ በዚ ወለዶ እዚ እውን ክነዓቕ ብግዲ እዩ። ከምቲ ብዘመን ብዘመን ኖህ ዝኾነ፣ ብዘመን ወዲ ሰብ እውን ከምኡ ክኸውን እዩ። ክሳዕ እታ ኖህ ኣብ መርከብ ዝኣትወላ መዓልቲ ይበልዑን ይሰትዩን የእትዉን የተኣታትዉን ነበሩ። ማይ ኣይሂ ድማ መጸ፣ ንኹሎም እውን ኣጥፍአ። ብዘመን ሎጥ ድማ ከምኡ ኾነ። ይበልዑን ይሰትዩን ይሸጡን ይሻየጡን ይተኽሉን ይሃንጹን ነበሩ። በታ ሎጥ ካብ ሶዶም ዝወጸላ መዓልቲ ድማ ካብ ሰማይ ሓውን ዲንን ወረዶ፣ ንኹሉ ኸኣ ኣጥፍአ። በታ ወዲ ሰብ ዝመጸላ መዓልቲ ድማ ከምኡ ክኸውን እዩ። በታ መዓልቲ እቲኣ ኣብ ደርቢ ዘሎ ኣቕሑኡ ኣብ ቤት ዘለዎ ክወስዶ ኢሉ ኣይውረድ። ኣብ ወፍሪ ዘሎ እውን ንድሕሪት ኣይመለስ። ንሰበይቲ ሎጥ ዘክርዋ፣ ንህይወቱ ከድሕና ዝደሊ ከጥፍኣ እዩ፣ እቲ ዘጥፍኣ ግና ከድሕና እዩ። በታ ለይቲ እቲኣ ክልተ ኣብ ሓንቲ ዓራት ክድቅሱ እዮም፣ እቲ ሓደ ክውሰድ፣ እቲ ሓደ ኸኣ ክሕደግ እዩ። ክልተ ኣንስቲ ብሓንሳእ ክጥሕና እየን፣ እታ ሓንቲ ክትውሰድ፣ እታ ካልኣይቲ ክትሕደግ እያ። ክልተ ኣብ ወፍሪ ክጸንሑ እዮም፣ እቲ ሓደ ክውሰድ፣ እቲ ካልኣይ ክሕደግ እዩ እብለኩም ኣለኹ። መሊሶም ከኣ፣ "ጐይታይ፣ ኣበይ ከ እዩ?" በልዎ። ንሱ እውን፣ "ኣብቲ ገንቢ ዘለዎ ኣሞራታት ናብኡ ክእከቡ እዮም" በሎም። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ንኣምን ቃል ቅዱስ ወንጌል። ይመስለከ ምነ አማልክት እግዚኦ። ኣንተ ውእቱ ዘትገብር መንክረ አርአይኮሙ ለሕዝብከ ኃይለከ ወአድኃንኮሙ ለመዝራዕትከ ውስተ ጽዮን። ወአዕረገ ፄዋ ምድረ ዳግመ ግዛእነ። ተጻይከ ወአድኃንከነ በእንተ ዝንቱ ንሴብሐከ ወንጸርሕ ኀቤከ ዘንብል። እግዚኦ ኢየሱስ ክርስቶስ መጻእከ ወአድኃንከነ። እግዚኣብሔር ኣምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዘለኣኻዮ መምህርና፣ ናብዚ መፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብጽድቅና እንምካሕ ኣይኮናን። ኦ ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ርህራሄኻ ንልምን እንደልን ኣለና። ኦ ጐይታ፣ ንዓና ንምድሓን ዝገበርካዮ እዚ ምስጢር እዚ ስግኡን ደሙን ንኣናን ኣገልገልትኻን ብድሕሬና ንዝመጽእን መፈራረዲ ከይኮነና ንምድሓናን ንመደምሰስ በደልናን ብመንዘህላልነት ዝሰራሕናዮ መስተስርይን ዝተዳለወ ይኹን። ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም ኣሜን። ጸልዩ። ተንሥኡ እግዚኦ ተሣሃለነ ሰላም ለኵልክሙ። ሕጂ ኸኣ ኵሉ ነዚ ሓዝካ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን እንደልን ኣለና። ኦ ጐይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ፍትሕት በኀበ እግዚአብሔር። ተንሥኡ ለጸሎት። ሰላም ለኵልክሙ። ምስለ መንፈስከ። ደጊምና ኵሉን ዝሓዘ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ እንጦንዮስ ንልምን ኣለና። ንሥመተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት ኣባ እንጦንዮስ እግዚእነ ርእሰ ሊቃነ ጳጳሳት ዘሀገር ዓባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ጳጳስ ኣባ መቃርዮስ ወኵሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት። ተንሥኡ ለጸሎት። ተሣሃለነ ሰላም ለኵልክሙ። መንፈስከ። ሕጂ ኸኣ ኵሉ ዝሓዘ እግዚኣብሔር ኣቦ ጐይታና መድሓኒናን ኢየሱስ ክርስቶስ ንልምኖ ኣሎና። ኦ መፍቀሪ ሰብ፣ ካብ ርህራሄኻ ንልምን ኣለና። ኦ ጐይታ፣ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በውስቴታ። ኦ ጐይታ ኣምላኸይ፣ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኵሎም ካብ ቅድሚ ገጽካ ይርሓቑ። ህዝብኻ ግና ኵሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን። ንበል ኵልነ በጥበበ እግዚአብሔር ጸሎተ ሃይማኖት። ነአምን። ሰማያት ዘያስተርኢ ወዘኢያስተርኢ። ናይ ሃይማኖት ጸሎት። ኩሉ ብዝሓዘ ሰማይ ምድርን ዝረአን ዘይረአን ዝፈጠረ ብሓደ ኣምላኽ ብእግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ወልዲ ኣብ ኣሃዱ ንኣምን። ካብ ብርሃን ተረፈ ብርሃን፣ ካብ ሓቀኛ ኣምላኽ ተረፈ ኣምላኽ፣ ተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ተፈጥረ፣ ብጀካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም እተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ብቅዱሳት መጻሕፍቲ ከም ተጻሕፈ፣ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ተናገረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስስራይ ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለኣለም ዝመጽእ ህይወትን ተስፋ ንገብር። ወንሴፎ ትንሳኤ ሙታን ወሕይወተ ዘይመጽእ ወዓለመ ዓለም። ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ከይነድድ፣ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻሕኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጽህ። ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም፣ ካብኡ ምቕባልኩም ሓላፍነት የብለይን። ብንጽህና ኮይንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሓቐረን ዝሰሓቐን ዝተዛረበን ወይ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጎይታናን ኣምላኽናን መድሓኒናን የሱስ ክርስቶስ ከም ዝቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ፣ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ፣ ንዓኻ ከመስግኑ ንኹሉ ህዝቢ ሓደ ዝገበርካዮም ንስኻ ኢኻ። ተንስኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። እግዚአብሔር አበየ ዘለዓለመ ዘለዓኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር ንሰብ ብዘይ ጥፍኣት ዝፈጠረ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታና መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስገኑኻ። ስብሐት ለእግዚአብሔር በሰማያት። ለእግዚአብሔር በሰማያት። ወሰላም በምድር ስምረቱ ለሰብ። ወሰላም በምድር ስምረቱ ለሰብ። ኦ ጎይታ ኣብ ልቢ ኩላትና ስምረትካ ምላእ። ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን ብመንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምኃ ቅዱሳን። ክርስቶስ ኣምላክነ ረሲአነ ድልዋነ ከመ ንሰማዕ በበይናቲነ በአምኃ ቅዱሳን። ይቕረ በሉልና። ይቕረ በሉልና። ይቕረ ይቕረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ወንትመጦ እንበለ ኩነኔ እምሀብትከ ቅድስት እንተ ይእቲ እንበለ ሞት ሰማያዊ። ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ናይ እስክንድርያ ሊቀ ጳጳሳት ቅዱስ ኣትናቴዎስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና ኣባ ኣንጦንዮስ ምስ ጳጳስና ኣባ መቃርዮስ ምስ ኩልና ህዝበ ክርስቲያን ይኹን። ረድኤቱን ኣብ ሃገርና ኤርትራ ይሕደር ንዘለኣለም ምስለ ነፍሰ ለዓለም ዓለም ምስለ ነፍሳት ኣግብርተ ዋይማት እዩ። ምሕረተ ኣብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን ኩሎም ሰማዕታት ኤርትራ ምስቶም ኩሎም ዝሓመሙ እግዚኣብሔር ምስ ኩሎም ይኹን። እግዚኣብሔር ምስለ ኩልክሙ። መንፈስከ። ኣግብትዎ ለአምላክነ። ይደሉ። አልዕሉ አልባብክሙ። ኀበ እግዚአብሔር አምላክነ። ካብ እግዚኣብሔር ኣምላኽና በረኸትን ረድኤትን ምጻና። ቅዳሴና ቅዳሴ መላእኽቲ ከም ተቐበልካ ተቐበለልና። መስዋዕትና መስዋዕቲ ቀዳማዎት ከም ዝሰመርካ ስመረልና። ነፍሳት ኣግብርቲ ቀማቲ ከም ምህረት ኣብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ንበል። ኣቡነ ዘበሰማያት። ዮም በዛቲ ዕለት እለ ተጋባእክሙ ውስተ ዛቲ ቤተ ክርስቲያን፣ ቤተ ክርስቲያን አጽምኡ ቅዳሴሃ ለሰንበት ቤተ ክርስቲያን ቅድስት። አሰምዕ ለከ። ለክሙ ሰማያተ አሰምዕ ለክሙ ምድረ ከመ ትቁሙ በፍርሃት ወበረዓድ ዘእንበለ ተሀውኮ። ብዘይ ምህዋኽ ብምፍራህን ብምርዓድን ክትቆሙ ንሰማያት ኣሰምዓልኩም ኣለኹ፣ ንምድሪ እውን ኣሰምዓልኩም ኣለኹ። ሓደ እኳ ከም ቃየል ምስ ሓዉ ቂም ሒዙ ብቁጥዓ ኣብዚ ኣይሃሉ። ሓደ እኳ ከምቶም ንሙሴ ዝተጻረርዎ ከም ዳታንን ኣቤሮንን ምስ ብጻዩ ዝጻረር ኣብዚ ኣይሃሉ። ሓደ እኳ ከምቲ ንሄዋን ዘስሓታ ተመን ንሓዉ ዘታልል ኣብዚ ኣይሃሉ። ኦ ካህናት ብሩሃት ኣዒንቲ እግዚኣብሔር ንስኻትኩም ኢኹም። ንሕድሕድኩም ሓደ ምስቲ ካልኣዩ ተጠማመቱ። ኣብ ውሽጢ ህዝብኹም ኣብ ግዜ ጸሎት ከምቶም ብደገ ዝፍረዱ ሓሙሽተ ኣኽላባት ዝበሃሉ ዘማዊ ወይ ቀታሊ ወይ ጠንቋሊ ወይ ሰራቒ ወይ ሓሳዊ ከይህሉ ወይ ከይቀውም ብምስትውዓል መርምሩ። ንሓጥእ ሓውኹም ገስጽዎ፣ ናብ ሞት ዘብጽሕ ኣበሳ እንተለዎ ብግልጺ ዝለፍዎ። ነቲ ዝተጋገየ ነታ መገዲ ጌጋ ክሓድግ ናብ እግዚኣብሔር ክምለስ ክስረየሉን መዓድዎ። ኣቱም መብራህቲ ቤተ ክርስቲያን ኣገልገልታን ዝኾንኩም ዲያቆናት፣ ኣብ ውሽጣ ተኹላ ምስ በጊዕ፣ ሽላ ምስ ርግቢ፣ ክርዳድ ምስ ስርናይ ከይህሉ ፍለዩ። ንስኻትኩምሲ ናይ ውሽጢ ዘይኮነ ናይ ደገ መርምሩ። ናይ ውሽጢስ እግዚኣብሔር ብናይ ገዛእ ርእሱ መብራህቲ ይፈልጥን ይምርምርን እዩ። ዝተቐመጥኩም ተንስኡ። እተን ኣብ ስጋ ዝተተኽላ ኣእዛን ዘይኮናስ ኣእዛን ውሽጢ ልቢ ይከፈታ። እተን ኣብ ስጋ ዝተተኽላ ኣዒንቲ ዘይኮናስ ናይ ውሽጢ ኣዒንቲ ልቢ ይከፈታ። ሕልናና ከም ማዕበል ባሕሪ ሓንሳእ ንላዕሊ ሓንሳእ ድማ ንታሕቲ ዝወርድ ኣይኹን። ከም ዓንዲ ሓዊ ካብ ምድሪ ክሳብ ሰማይ ዝበጽሕ ደኣ ይኹን። ልብና ንዕኡ ብምፍራህ ከምቲ ማእለምኡ ስግድ ዝበለ መጋረጃ ወርቂ ዝርጉሕ ይኹን። ንሰይጣን ንሱ እዩ ዘፍርሖ እሞ ከም ዝተባህለ ኣእዳውና ናብኡ ነልዕል እሞ ከም ሰይፊ ሓዊ የማንን ጸጋምን ንዘርግሕ። ኣእጋርና ከም ዘይነቓነቕ ሽንካር ሓጺን ለይትን መዓልትን ኣብ ቤት እግዚኣብሔር ትኹል ይኹን። ኩሉ ግዜ በዚ ከምዚ ምንበር እግዚኣብሔር ይርእዮ። ናብ ምብራቕ ተመልከቶ። ሰብሲ ክቡር ክነሱ ኣይፈለጠን፣ ከም እንስሳ ኮነ። መሰሎም ከኣ ሰብሲ ንጉስ ክነሱ ኣይፈለጠን፣ ብፍቓዱ ገዛእ ርእሱ ኣሕሰረ። ባርያ ኮነ፣ ጎይቶት ዘይኮኑ ድማ ገዝእዎ። ሰብሲ ሃብታም ክነሱ ኣይፈለጠን፣ ብፍታዉ ከርሱ ኣጥመየ፣ ነብሱ ድማ ኣጽመየ። ኦ ጎይታ፣ ንስኻስ ንሰብ ዝገበርካሉ ህይወትን ክንደይ ብዙሕን እዩ። ምእንቲ ኸደንቕ ንሰማይ ከም ድንኳን ዘርጋሕኻሉ፣ ንመመላለሲ እግሩ ኸኣ ምድሪ ኣስፋሕኻሉ። ንሲሳዩ ኣብ ከርሲ ደመና ማይ ተዓቖረ፣ ብመዓልቲ ክሕጐስ ጸሓይ ኣብራህኻሉ። ጸልማት ለይቲ ኸይደፍኖ ኸኣ ንወርሒ ኣጸበቕካሉ። ግብሪ ኣእዳውካ ምእንቲ ክፈልጥ ብርሃን ከዋኽብቲ ኣድመቕካሉ። ምእንቲ ከምልኸካ ዕድመን ዘመናትን ዓመታትን ዕለታትን ሃብካዮም። ኣየ ንድኻም ልቢ ሰብ ሞትን ህይወትን ኣርኣኻዮ። ህይወት ንዒቑ ድማ ሞት ፈተወ። እቲ ንጻድቃንን ንሓጥኣንን ዝተሰርዐ ክሳዕ ግዚኡ ከም ድቃስ ሓደ ሰዓት ሞተ። ስጋ ሓደ ሰዓት ሞተ። ስጋ ኣይኮነን መወዳእታን ጽድቅን ቁጽርን ዘይብሉ ሞት ዘለኣለም ኣለም እዩ። ሰብሲ ክዳን ብርሃን ዝለበሰ ክነሱ ሰብነቱ ዓረቐ፣ ናይ ቆርበት ክዳን ከኣ ተኸድነ። ሰብሲ ኣብ ትሕቲ ጎይታ ገዛኢ ከሎስ ኣብቲ ዘይተኣዘዞ ኦም ሰሪቑ በልዐ። ኦ ኣዳም፣ ፍርዲ ሞት ዘምጻእኻልናስ እንታይ ጌርናካ ኢና? ኦ ኣዳም፣ በቲ ማሕደር ጎይታ ዝኾነ ሓጎስ ዘለዎ ገነት ክንሕጎስ ዘይገደፍካና እንታይ በዲልናካ ኢና? ኦ ሄዋን፣ እንታይ ገበርናኪ? በርኣያ ሰማያዊ ክንዲ እንነብርሲ እንሆ ብብዝሒ ሓጢኣት ስጋና ጸለመ። ኦ ሔዋን እንታይ ገበርናኪ? እንሆ ኩለን ኣዋልድኪ ብሕማምን ብጻዕርን ክወልዳ ከለዋ ይበኽያ ኣለዋ። ከምቲ ንስኺ ነታ ኣብ ገነት ዘላ ኦም ዘድመኽያ ይደምያ ኣለዋ። ኣቱም ኣዳምን ሔዋንን ከምቲ ንልሳን ብኡ እናተዛረብሉ ከለዉ ክኸስዎም ዘይከኣል፣ ከምኡ ንሕና ንስኻትኩምን ድማ ንሕና ስለ ዝኾንና ንኣኻትኩም ክንጽዓድ ኣይከኣልናን። ኣቱም ኣዳምን ሔዋንን ንስኻትኩምሲ ብተግሳጽ መሓሪ ጐይታ ተነሲሕኩም ኢኹም። ኣቱም ኣዳምን ሔዋንን ንስኻትኩምሲ ብሓቂ ድሒንኩም፣ ብደም እቲ ዝተበጀወኩም ብዘይ ምክልኻል ናብቲ ናይ ቀደም ርስትኹም ኣቲኹም ኢኹም። ኩሎም እቶም በቲ ዝተበጀወኩም ዘይኣምኑ ዓለውቲ ኣርኣያኹምን ኣምሳልኩምን እዮም እምበር ደቅኹም ኣይኮኑን። ንሕና ግና እዞም ብሓደ ወድኹም ዝኣመንና ብሓቂ ኣርኣያኹምን ኣምሳልኩምን ካብ ሕቖኹም ዝወጻና ኢና። ስለዚ እንሆ ንደቅኹም ሓጢኣት ከም ሓዊ በልዓትና፣ ፍትወት ከኣ ኣንደደትና። እዚ ኸኣ መሕጐል ነፍሲ ዝኾነ ፍትወት ስጋ እዩ እምበር ፍታው ነፍሲ ኣይኮነን። ካብ ሕጂ ግና ብምጭካን እንተዘይኮይኑ ናባኺ ምእታው ኣይከኣልን እዩ እሞ፣ እቲ ሓጐስ ዘለኪ ገነት ሰላም ንዓኺ ይኹን ንበል። ኣቲ ናይ ኣቦና ኣዳም ዝኾንኪ ኤዶም ገነት ሰላም ንዓኺ ይኹን። ኣብዚ ስጋና እንተ ደኣ ዘየጻመና ኣብ ውሽጥኺ ክንሕጐስ ዘይከኣል እዩ። ኦ ምድረ ገነት ሰላም ንዓኺ ይኹን። ኦ ኣእጋርና ናብ ከንቱ ካብ ምምላስ እንተ ዘይከልከልና ኣብ ውሽጥኺ ክንመላለስ ኣይከኣልን እዩ። ከምኡ ኸኣ ኣታ ብሃልሃልታ ሰይፊ ሓላው ገነት ዝኾንካ ሱራፊኤል፣ ነታ ማሕደር ጐይታ ኣብ ውሽጣ ክንነብር ዘይኮነ ኣብኣ ኣቲና ክንርእያ ሕደገና። ኦ ሱራፊ፣ ንማሕደር ህይወት ኣብኣ ክንሕባእ ዘይኮነስ ኣቲና ክንርእያ ሕደገና። ኦ ሱራፊ፣ ናብ ገነት ክንኣቱ ሽታኣ ኸኣ ከነጨኑ መዓዛኣ ኸኣ ኣብ ልብና ክመልእ ሕደገና። ኦ ሱራፊ፣ ናብታ ናይ ቀደም ርስቲ ኣቦና ክንኣቱ ከምቲ ጥንቲ በእዳውና ካብ ፍሬኣ ክንቅንጥብ ዘይኮነስ በታኽልታ ክንሕጐስ ሕደገና። ኦ ሱራፊ፣ ነቶም ንገነት ዘስትይዋ ግዮን ኤፌሶንን ጤግሮስን ኤፍራጥስን ዝተባህሉ ወሓይዝቲ ብርሃን ኣቲና ክንርእዮም ሕደገና። ካብ ምብራቕ ወጺኡ ኣብኡ ንዘሎ ኸስቲ ናብ ምዕራብ ዝኸይድ ኣሎ ገሊኡ፣ ካብ ምዕራብ ወጺኡ ኣብኡ ንዘሎ ኸስቲ ናብ ምብራቕ ዝኸይድ ኣሎ ገሊኡ፣ ካብ ደቡብ ፈልፊሉ ኣብኡ ንዘሎ ኸስቲ ናብ ሰሜን ዝፈስስ ኣሎ ገሊኡ እውን፣ ካብ ሰሜን ፈሲሱ ኣብኡ ንዘሎ ኸስቲ ናብ ደቡብ ዝፈስስ ኣሎ። ናይ ባሕሪ ምምልላስ መንክር እዩ ከም ዝተባህለ፣ ከምኡ ኸኣ ናይዘን ኣፍላጋት ብዘይ ድምጺ ምምልላሰን መንክር እዩ። ኣምላኽ ደኣ እንታይ ክንብል ኢና? ነፍሲ ከም ዘይብሉ መሰንቆ ዶ ክንጻወት ኢና? ንሕና ግና ብጸጋ እግዚኣብሔር ዝተቐባእና ብሓቂ ክርስትያን ብክርስቶሳውያን መሲሓውያንን ዝኾንና ኢና። ንትጋህ፣ ንቐልጥፍ፣ ካብ ክብሪ ናብ ክብሪ ምእንቲ ክንኣቱ ኸኣ ንቕናእ፣ ንቕረብን መጀመርታ ንስጋና ነግዝኣዮ። እግዚኣብሔር ኣምላኽና ጸሎትና ሰሚዑ ክቕበል ድማ ኩሉ ግዜ ንሕና ካብ ከንቱነት ንወሰን። ነስተውዕል። እቲ ኣብ ላዕሊ ዘሎ ኣቐዲሞም ነቢያትን ሃዋርያትን ዝበጽሕዎ ደኣ እምበር፣ ጸድፍን ዓቐበትን ቁልቁለትን ቅኑዕ ዘይኮነ ጥውይዋይን ዘለዎ ሃገር ኣብዚ ዘሎና ኣይኮናን። ኣብዚ ብሑጻ ዝተሃንጸ ንፋሳት ዝደፍእዎ ወሓይዝቲ ዘውድቕዎ ኣባይቲ ዘሎና ኣይኮናን። እንታይ ደኣ እታ ኣብ ላዕሊ ዘላ ሓራ እተውጽእ ኢየሩሳሌም ሊቃነ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን ኣቐዲሞም ዝኣተውዋ እያ። ንሳቶም ከማና ስጋ ዝለበሱ ክነሶም ብህይወቶም ከለዉ ከም መላእኽቲ ተመላለሱ። ሰብነቶም ኣንጽሁ፣ ክዳውንቶም ከኣ ኣጻዕደዉ፣ ኣካለ ስግኦም ኣየርከሱን። ስሞም ብደም እቲ በጊዕ ኣብ መጽሓፈ ህይወት ተጻሕፈ። ንሕና ከምኣቶም ብስጋ ዝተወለድና ሰለስተ ልደታት ኣሎና። ሓንቲ ንክርስቶስ እተምስለና ቅድስቲ ጥምቀት እያ። ሓደ ኸኣ ኣበሳን ሓጢኣትን ዝሓድግ ናይ ክርስቶስ ስጋን ደምን እዩ። ሓደ ድማ ኣብ ቅድሚ እግዚኣብሔር ንጹሃን ገይሩ ዘቕርበና ካብ ውሽጢ ሰብነትና በምሳል ዮርዳኖስ ዝፍልፍል ናይ ንስሓ ንብዓት እዩ። ንሕና ኩልና ንጹሃን ስለ ዝኾንና ስጋና ብማይ ንሕጸብ እምበር በብመዓርጎም በብነገዶምን ብሰራዊቶምን በብስሞምን በብፍቕዶምን ብቓል ምስጋና ንእግዚኣብሔር ከም ዘመስግንዎ ኣምሳል መላእኽቲ ንኹን። ዝጋርድዎ ኣለዉ፣ ዝኸቡ ኸዓ ኣለዉ፣ እልል ዝብሉ ኣለዉ፣ ዝዝምሩ ኸዓ ኣለዉ፣ ዘመስግኑ ኣለዉ፣ ዝውድሱ እውን ኣለዉ። እቶም ሽዱሽተ ክንፊ ዘለዎም ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት ፍጹም ክብሪ ምስጋናኻ ሰማያትን ምድርን ምሉእ እዩ ይብሉ። ንሕና እውን ምሳታቶም ቅዱስ፣ ቅዱስ፣ ቅዱስ እግዚኣብሔር ንበል። ተቐበሉ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ንዑ ነዕብያ፣ ንዑ ንወድሳ፣ ንዑ ነኽብራ፣ ንዑ ነብዕላ። ከመይ ንሳ በኹሪ በዓላት ዝኾነት ቅድስቲ ሰንበተ ክርስቲያን እያ። ከምዚ ኸዓ ንበል። እዛ ዕለት እዚኣ እግዚኣብሔር ብኣ ክንሕጐስ ደስ ክብለና ዝገበራ እያ። ምስ ነቢይ ኣሳፍ ኮይንና ብእግዚኣብሔር በቲ ዝረድኣና ተሓጐሱ እናበልና ንዘምር። ካብ ባርነት ናጽነት፣ ካብ ጸልማት ብርሃን ብዝሃበና ብእግዚኣብሔር ብሓቂ ንተሓጐስ። ኣምላኽ ያዕቆብ ከኣ እልል በሉሉ። ብሓቂ ንኣምላኽ ቅዱሳን ነቢያትን ንጐይታ ንጹሃንን ሃዋርያትን ዕልል ንበል። በገና ሓዙ፣ ከበሮ ኸኣ ኣልዕሉ። ብሓቂ ድማ ትሕትናን ፍቕርን ዘለዎ ወንጌል ንሓዝ። ኣብ ክንዲ ነብሲ በጃ ነብሲ፣ ፍርዲ ሞትን ቅትለትን ዘለዎ ኦሪት ግና ንሕደግ። መዝሙር ምስ መሰንቆ ጥዑም እዩ፣ ትእዛዝ ወንጌል ግና ምስናይ ምፍጻሙ ሰናይ እዩ። መሰንቆ ኸኣ ሰማዕታት ዝለበስዎ ሃይማኖት እያ። ኣብ መዓልቲ ባሕቲ ቀርኒ መለኸት ንፍሑ። ብመዝሙር ነቢይ ዳዊት በታ ፍልይቲ ዕለት በዓልና ብሓቂ ሃሌሉያ ንበል። ንእግዚኣብሔር ግብሩ ኸኣ ክገብር ዝጀመረላ ዕለት ብርግጽ ፍልጥቲ እያ። እዛ ዕለት እዚኣ ቀዳመይቲ እያ፣ ዳሕረወይቲ ኣይኮነትን። እዛ ዕለት እዚኣ ንዘለኣለም እትነግስ ዳሕረወይቲ እያ። እዛ ዕለት እዚኣ ንኣብርሃም ተገልጸት፣ ንዕኡ ኣመነየት፣ ትንቢት ኣዛረበቶ፣ ኣሐጐሰቶን። እዛ ዕለት እዚኣ ኣብ ደብረ ሲና ንሙሴ ተገልጸት፣ ካብ እስራኤል ግና ተሰወረት። እዛ ዕለት እዚኣ ብነቢያት ተፈልጠት፣ ካብ ህዝቢ ኣይሁድ ግና ተሰወረት። ብኣና ድማ ፈጺማ ተራእየት፣ ከም ጸሓይ ኣብርሀት። በብሰሙኑ ትገዝእ፣ በብሰሙኑ ትነግስ፣ በብሰሙኑ ኸኣ ትቕመር፣ ትቑጸር። እዛ ዕለት እዚኣ ኣብ ዝቐደሳ ወልድ ዝባረኻ መንፈስ ቅዱስን ልዕል ዘበላ እያ። ብኣ ንተሓጐስ፣ ብኣ ባህ ይበለና፣ ብኣ ክትቅደሱ ቀድስዋ። ኣትን ንዘመናትን ንመዋእልን ብኣ እትፈልጠክን ካልኦት ዕለታት ነታ ብኣ ዝተፈለጥክን ካልኦት ዕለታት ነታ በኹር ዕለታት ዝኾነት ቅድስቲ ሰንበተ ክርስቲያን ንዕነ ንወድስኣ። ኣየ እዛ ዕለት እዚኣ ሕጊ ኦሪት ዝተሓደገላ፣ ሕጊ ወንጌል ዝጸንዓላ። ኣየ እዛ ዕለት እዚኣ እሱራት ዝተፈትሑላ፣ ባሮት ከኣ ሓራ ዝወጹላ እያ። ኣየ እዛ ዕለት እዚኣ ዝፈረሰ ዝተሃንጸላ፣ ሰይጣን ዝተሳዕረላ እያ። ከም ብሓዱሽ እዛ ዕለት እዚኣ ክትነግስ ከላ ኸኣ ሓዱሽ ግብርን ሓዱሽ ነገርን ክኸውን እዩ። ሽዑ ብርሃን ጸሓይን ወርሕን ከዋኽብትን ባናን ብርሃንን ክረምትን ሓጋይን የልቦን። ምድሪ ኣብ ውሽጣ ዝንቀሳቐስ ህይወት ነብሲ ዘይብላ ሸውዓተ መዓልቲ ከተዕርፍ እያ። ከም ቀጢን ፋጻ ዝበለ ቃል ከኣ ክለኣኽ እዩ። በቲ ቃል እቲ ጽንዓት ሰማያት ከልግስ፣ ግዝፊ ምድሪ ድማ ክናወጽ እዩ። ሽዑ መባርቕቲ ክኽፈቱ እዮም። ካብ ፍጥረት ዓለም ጀሚሩ ዝፈረሱ ምዉታን ከም ቅጽበት ዓይኒ ክትንስኡ እዮም። ኣብ መንግስትን ፍርድን ንወዲ ክውፈ እዩ። ካብ ጥንቲ እዝኒ ዘይሰምዖን ዓይኒ ዘይረኣዮን ሓድሽ ሓይሊ መብረቕን ግሩምን ቃልን ነጐድጓድን ክረአ እዩ። ኣኽናፍ ሓዊ ዘለዎም ግሩማን መላእኽቲ ኣብ ቅድሚኡ ይቖሙ። ንሳቶም ስም ዘይብሎም፣ እገለን እገለን ዘይብልዎም፣ ኣብ መጋረጃ ኣብ ዝነብሩ ፍቱዋት መላእኽቲ እዮም። ኣኽናፎም ድማ ክንፊ ምስ ክንፊ ዝገጠመ እዩ። ጽንዓቶም ከርእዩ የንበልብሉ፣ ሰይፎም ይመዙ፣ የንጐድጉዱ፣ ብርቱዕ ደሃይ የስምዑ። ሽዑ ባሕሪ ሓዊ ክሳዕ መዓሙቓት ክትቅላዕ እያ። ከምኡውን እቲ ፈለግ ሓዊ፣ እቲ ንዕኡ ዝሓለይልዎ ኹሉ ኸኣ ክረአ ክውሕዝ እዩ። ሽዑ መጻሕፍቲ ክግለጻ እየን፣ ምግባራት ድማ ክገሃድ እዩ። ልሳን ከኣ ስቕ ክብል እዩ። ዝተኸፍተ ኣፍ በሃም ክኸውን እዩ። ኩሉ ፍጥረት ብምፍራህን ብምርዓድን ብዓብዪ ህድኣት ክቐውም እዩ። ሽዑ ደቂ ሰብ ከም ጻዕቂ ሮማን ስለ ዝኸውን፣ ኩላ ምድሪ መጠን ብርግጽ እግሪ እንተ ዘይኮይኑ፣ መርገጽ እግሪ እንተ ዘይኮይኑ፣ ሕልፊ የብላን። ሽዑ ሓጺርን ነዊሕን ጸሊምን ቀይሕን የልቦን፣ እንታይ ደኣ ሓደ ኣካልን ሓደ ሕብርን እዩ። ሽዑ በጃ ነብሱ ሰብኣይ ኣብ ክንዲ ሰበይቱ፣ ኣቦ ብወዱ፣ ኣደ ብጓላ ምልውዋጥ የልቦን፣ እንታይ ደኣ ኩሉ ነፍሲ ወከፍ ፍዳ ምግባሩ ክቕበል እዩ። ንሃብታም ብሃብቱ ኣይንሕፎን እዩ፣ ከምቲ ንዕኡ ዝተሓሰበሉ እዩ። ንድኻ ድማ ንዕኡ ዘስምር እንተ ዘይኮይኑ፣ ብምኽንያት ድኽነቱ ኣይምሕሮን እዩ። ሽዑ ጻድቃን ብህይወቶም ከለዉ ስለ ዝበኸዩ ክሕጎሱ እዮም። ሓጥኣን ግና ሰሓቕን ባጫን ክንዲ ዝፈተዉ፣ ብመዓልቲ ፍርድን ፍዳን ስለ ዝበጽሓቶም ክበኽዩ እዮም። ሽዑ ሃብታማት ሓጎሶም ብዓመጻ ስለ ዝወድኡ ክደኽዩ እዮም። ድኻታት ግና ድኽነቶም ብምስጋና ስለ ዝተቐበሉ ክህብትሙ እዮም። ሽዑ ጥሙያት ብህይወቶም ከለዉ ስለ ዝተሸገሩ ክጸግቡ እዮም። ሽዑ ለፍለፍቲ ብህይወቶም ከለዉ ከንቱነት ብምላሽን ተዛሪቦም እዮም እሞ ዝን ክብሉ እዮም። ዕጉሳት ግና ልሳኖም ናብ ሓምየት ክጎይ ኣይሓደግዎን፣ ንብጻዮም ፍጹም ኣየጉሃዩን። ስለዚ ክዛረቡ እዮም። ሽዑ ጽኑዓት ስግኦም ብዝሙት ስለ ዘማሰኑ ክደኽሙ እዮም። ድኹማት ግና ለይትን መዓልትን ስግኦም ብስግደትን ብትግሃትን ስለ ዘድከሙ ክጸንዑ እዮም። ሽዑ ሓያላት ኣእዳዎም ናብ ቃልሲ ስለ ዝዘርግሑን ዘኽታምን መበለትን ከኣ ስለ ዘብከዩን ክለምሱ እዮም። ሽዑ ንዑቓት ከም ንስርታት ክነፍሩን ክንፎም ክበቁልን እዩ፣ ጉብዝንኦም ከኣ ክሕደስ እዩ። ሽዑ ዕቡያትን ተጃሃርትን ክግለጹ እዮም፣ ሕፍረቶም ከኣ ክገሃድ እዩ። ሽዑ ዕሩቓት ካፋ ዝናም ራሕስን ኣጠልቅይዎም፣ ቁርን ኣሳሒታን ድማ ኣሳቕይዎም እዩ። ሃሩር ጸሓይ ከኣ ለብሊብዎም እዩ እሞ ክለብሱ እዮም። ሽዑ ናይ ምድሪ ዝኾነ ኩሉ ስለ ዝተሳዕረ፣ ውግእን ዋልታን ቀስትን ፍላጻን የልቦን። ሽዑ ንጉስ ኣድልዎ ብዘይብሉ ቅኑዕ ፍርዲ ክፈርድ እዩ። ሽዑ ሓጥኣን ካብ ማእከል ጻድቃን ክፍለዩ እዮም፣ ርኹሳት እውን ካብ ንጹሃት ክጉለሉ እዮም። ናይ ሽዑ ኣውያትን ናይ ሽዑ ብኽያትን ናይ ሽዑ ንብዓትን ረብሓ እንታይ እዩ? ባዕሉ ፈጣሪ እኳ ኢዱ ዝፈጠረቶም ናብ ጥፍኣት ክኸዱ ምስ ረኣየ፣ ምእንቲ ፍጥረቱ ክነብዕ እዩ። ሽዑ ሓጥኣን ምእንቲ ርእሶም ክበኽዩ እዮም፣ ጻድቃን ከኣ ምእንቲ ኣዝማዶም ክበኽዩ እዮም። መላእኽቲ ሰማይ እውን ምእንቲ ፍጥረት ሰብ ክበኽዩ እዮም። ኩሉ ምስ ተፈጸመ፣ ሽዑ ነቶም ናቱ ዝሓረዮም ንጻድቃኑ ናይ ብርሃን ድንኳናት ክትከል እዩ። ሸውዓተ መሰወሪ ዘለዎ ናይ ሓዊ መጋረጃ ኸኣ ክዝርጋሕ እዩ። ኣብኡ ሊቀ ካህናት ኢየሱስ ክርስቶስ ናብዚ ምስጢር እዚ ክኣቱ እዩ። ንስርዓት ግብሪ ኸኣ ንካህናት ብየማኑ ንዲያቆናት ብጸጋሙ ከቑሞም እዩ። ስርዓት ምስጢር እውን ከርእዮም እዩ። እቲ ናይ ሽዑ ምስጢር እንታይ ይመስል? እንታይ ከ እዩ ስሙ? እንታይ ከ ይበሃል? ኣብ ልቢ ሰብ ስለ ዘየሎ ሎሚ ክዛረብዎ ኣይከኣልን እዩ። ኦ ስዩማን ካህናት፣ ምስቲ ጐይታ ሰማይን ምድርን ከተገልግሉ ከለኹም ክብሪ ኣለኩም። ኦ ሕሩያት ዲያቆናት፣ ንጹህ ፈሳሲ ወርቂ እትመስሉ፣ ዕጹብ ምስጢር ክትርእዩ ከለኹም ሓጎስ ኣለኩም። ኦ ቅዱሳን ኣቦታት፣ ኣብ ልዕሊ እምኒ ሰንጴር ዝቖመ ንጹህ ኣዕኑድ፣ ወርቂ እትመስሉ ምስጋና ኣለኩም። ኣቱም ብሩሃት ከዋኽብቲ እትመስሉ ኩልኹም ምእመናንን ናብታ ኸብካብ መርዓ ክርስቶስ ክትኣትዉ ከለኹም ክብሪ ኣለኩም። ጐይታኹም ተዓጢቑ ምሳኻትኩም ክመላለስ ከሎ ኣብቲ ሃብቱ ኸዓ ክህበኩም እዩ እሞ ክብሪ ኣለኩም። ሽዑ ለምኑልና ምእንቲ ክምሕረናን ይቕረ ክብለልናን ምእንታና ማልዱ። ከም ግብርና ዘይኮነስ ከም ግብርኹም፣ ከምታ ርኽስቲ ምግባር ዘይኮነስ ከም ምሕረት ኣምላኽ ለምኑልና። በከመ ምሕረትከ ኣበሳነ በከመ ምሕረትከ ኣምላክነ። በከመ ምሕረትከ ኣምላክነ ወአኮ በከመ ኣበሳነ። ኦ ጐይታ፣ ምእንቲ እቶም ዝሞቱ ካብዚ ሓላፊ ዓለም እዚ ድማ ዝገዓዙ ኣቦታትናን ኣሕዋትናን ኣብ ሰናይ ከተዕርፎም ንልምነካን ንማልደካን ኣሎና። ነብሲ ባሮትካ ምሕረተኣብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን ኣብ ቅድሜኻ ካብ ርስሓት ንጹህ የልቦን። ከመይሲ ሰብ ብሓጢኣት ጭቃ ዝኾነ እዩ። ኦ ጐይታ፣ ጐይታይ፣ ሓጢኣት እንተ ተጸባጺብካ ደኣ ኣብ ቅድሜኻ መን ደው ክብል ይኽእል? ሎሚ በዛ ስጋኻን ደምካን ዝተሰርዓላ ዕለተ ሰንበት ብርሃን ነቶም ስሞም ዝፈለጥናዮም ብቓል እዚ ኣገልጋሊ እዚ ንዝክሮም ኣለና። ነቶም ስማቶም ዘይፈለጥናዮም ከኣ ንስኻ ብምሕረትካ ዘክሮም። ስሞም ከኣ ኣብታ መውጽኢት ሓራ ዝኾነት ኢየሩሳሌም ሰማያዊት ኣብ መጽሓፈ ህይወት ጸሓፍ። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት ኣባ አንጦንዮስ ወብፁዕ ጳጳስ ኣባ መቃርዮስ። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት ምሕረትን ብሃይማኖትን ከም ዝረሓቡ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ ኣስፋ ትፈጽመልና። ጐይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም እሞ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚ ኣፍረ ምድሪ እውን ባርኽ። ኣብ ገጽ ምድሪ ኸኣ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ብጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራት ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረቡልካ ተቐበለሎም። ንተጨነቐት ሰብነት ኩላ ሓጉስ፣ ፍጹም ዓሰት ዝተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእቲ ዝተታሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢኣተኛ ባርያኻ እውን ዘክረኒ። ኦ ጐይታ ህዝብኻ ኣድሕን፣ ንስኻ እውን ባርኽ። ኦ ጐይታ ህዝብኻ ኣድሕን፣ ንስኻ እውን ባርኽ። ኦ ጐይታ ህዝብኻ ኣድሕን፣ ንስኻ እውን ባርኽ። ንዘለኣለም ሓልዎምን ኣዕብዮምን። መሃሮም እግዚኦ ወተሳሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኩሉ ህዝበ ክርስቲያን። ልዕልናን ኣሎ። ወዲ ህያው እግዚኣብሔር ኢየሱስ ክርስቶስ ንዕብየትካ መጠን የብሉን፣ ንመንግስትኻ እውን መወዳእታ የብሉን፣ ንግዝኣትካ ድማ ወሰን የብሉን፣ ንኣምላኽነትካ እውን ዶብ የብሉን። መለኮትካ ካበይ ከም ዝወፅእ፣ ህልውናኻ ድማ ካበይ ከም ዝድረትን ኣይንፈልጥን። መለኮትካ ዝውሕዘሉን ባህሪኻ ዝውሰነሉን ኣይምርመርን እዩ። ንቅድምናኻ ሕልና ሰብ ኣይበጽሖን እዩ። ንድሕረውናትካ ድማ ፍጥነት መላእኽቲ ኣይረኽቦን እዩ። ንስኻ ካብ ዓይኒ ኩሉ ስውር ኢኻ፣ ኣብ እዝኒ ኩሉ ድማ ስሙዕ ኢኻ። ንስኻ ካብ ዓይኒ ኩሉ ርሑቕን ረቂቕን ኢኻ። በቶም ዝፈርኻ ኩሎም ግና ቀረባ ኢኻ፣ ምስኣቶም ትነብር፣ ፍቓዶም ከኣ ትገብረሎም ኢኻ። ኦ ጐይታ፣ ንሓጥእ ምንስሑ ደኣ እምበር ሞቱስ ኣይትፈቅድን ኢኻ። ንህፃን ካብ ሕቖ ሰብኣይ ኣውፂእኻ ናብ ከርሲ ሰበይቲ ትኽዕዎ፣ ብረቂቕ መድሓንቲ ኸኣ እትጥቕልሎ ንስኻ ኢኻ። ማይ ክነሱ ብጥበብካ ተርጎ፣ መንፈስ ህይወት ድማ ኡፍ ትብለሉ። ብዝኾነ ኮይኑ ድማ ንሃብቲ ኾነ ንድኽነት፣ ንጽድቂ ኾነ ንኹነኔ ብ40 መዓልቲ ትሸሞ። ከም ብሓድሽ ከኣ ካብኡ ተውፅኦ፣ ናብታ ዝኣተዋ ምድሪ ክርኢ ኸኣ ኣዒንቱ ትገልጸሉ። ጎረርኡ ኸፊትካ ድማ ተብክዮ። ጡብ ኣዲኡ ምእንቲ ክፈልጥ እውን ኣእዳውን ኣእጋሩን ተንቀሳቕሶ። ኦ ጐይታ፣ እትዕብዮን እተጐብዞን ክሳዕ ዕርገን እተብጽሖ ንስኻ ኢኻ። ኦ ጐይታ፣ ንንፋስ ከይተረኣየ እተስምዖ፣ ንግመ ብዘይ ድምፂ እተኺዶ ንስኻ ኢኻ። ናይ ኩሉ ምስጋና ዘይመልኦ መዝገብ ምስጋና ዘሎካ ንስኻ ኢኻ። መንበሩ ብሓዊ ዝሓፀረ፣ ኣብ ክዳኑ ድማ ስእሊ ማያት ዝገበረኸ ኸማኻ መን ኣሎ? ንማይ ባሕሪ ብሕፍኑ ዝሰፍሮ፣ ነኽራንካ ብሚዛን ዝመዝነኸ ኸማኻ መን ኣሎ? ኣዳራሹ ብማይ ዝግድግ፣ ዙርያኡ ብሓዊ ዝሰርሕ ኸማኻ መን ኣሎ? ብጥበብካ ድማ እቲ ኣብ ላዕሊ ዘሎ ግድግዳ ማይ፣ ናብቲ ኣብ ታሕቲ ዙርያኻ ዘሎ ግድግዳ ሓዊ ናብ ታሕቲ ኣይወርድን እዩ። እቲ ኣብ ታሕቲ ዘሎ ግድግዳ ሓዊ ኸኣ ናብቲ ዘለኻዮ ግድግዳ ማይ ኣይድይብን እዩ። እዚ ነገር እዚ እጹብን ዘደንቕን መስደምምን እዩ። ነየናዩ ሓሲበ ከደንቕን እየ? ምስ ኣቦኻ ብኣርምሞን ብቅድስናን ብምንባርካ ድዩ ወይስ ከም ሕፃን ኣብ ሕቑፊ ኣዴኻ ምዃንካ ነየናዩ ክሓስብን ከደንቕን እየ? ካብ ሱራፌል ከም ማዕበል ባሕሪ ዝወፈየልካ ምስጋና ድዩ ወይስ ኣብ ዮርዳኖስ ብትሕትና ምቋምካ? ኦ ጐይታ፣ ኣብ ላዕሊ ከለኻ ኣብ ምድሪ ሓደ ትኸውን፣ ኣብ ታሕቲ ከለኻ ድማ ኣብ ላዕሊ ሰለስተ ትኸውን። ንሕናስ ብእንኽእሎ መጠን ተዛረብና፣ ክሳዕ ሰማይ ከኣ ኣብጻሕና። ኣብኡ ንሕልናና ክሳገር ዘየፍቅድ ዶብ ባሕሪ ሓዊ ስለ ዘሎ ግና ክንሓልፍ ኣይንኽእልን ኢና። ንስኻ ባዕልኻ ህላዌኻ ትፈልጥ፣ ንስኻ ባዕልኻ ድማ መለኮትካ ትምርምር። እግዚኦ በውስተ መንግሥትከ። በከመ ተዘከርኩ ለፈያታዊ ዘየማን ዘሃሎከ ዲበ መስቀል ቅዱስ። እዚ ናትካ ስጋ ዝኾነ ሕብስቲ እዚ ነቕርበልካ ኣለና። እዚ ናትካ ደም ዝኾነ ጽዋ እዚ ካብ ምእንቲ ሓጢኣትናን ኣበሳናን ምእንቲ በደል ህዝብኻን ንዕርገልካ ኣለና። ካብ ደቀ መዛሙርትኻ ምስጢር ዕብየት መለኮትካ ዝሓባእኻዮ የልቦን። ተንሥኡ እደዊክሙ። ኣብ ቅድሚኦም ሕብስቲ ኣልዒልካ ሓዝካ ኣመስገንካ ባረኽካ። ከመ ዝንቱ ኣመስገንካ ባረኽካ። እዚ ሕብስቲ እዚ ካብዚ ፍልልይ ዘይብሉ ስጋ እዩ፣ ውሰዱ ብልዑ እናበልካ ድማ ሃብካዮ። ኣሜን። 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 ወነተአመን እግዚእነ ወአምላክነ ከመ ዝንቱ ውእቱ በአማን። ኣሜን። ከምኡ ኸዓ ማይ ምስ ወይኒ ሓዊስካ ኣመስገንካ፣ ባረኽካ፣ ቀደስካ፣ ካብኡ ፍልልይ ብዘይብሉ እዚ ጽዋዕ እዚ ደመይ እዩ እሞ ውሰዱ ስተዩ እናበልካ ሃብካዮ። ኣሜን። ወነተአመን እግዚእነ ወአምላክነ ከመ ዝንቱ ውእቱ በአማን። ኣሜን። ነዚ ሕብስቲ እዚ ክትበልዕዎ ከለኹምን ነዚ ጽዋዕ እዚ ክትሰትይዎ ከለኹምን ምማተይን መትንሳኤይን ንገሩ። ዳግም ምጽኣተይ ተስፋ እናገበርኩም ናይ ሰማያት ምዕራገይ እመኑ። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንትአመነከ ንስእለከ ወናስተበቍዐከ ኦ እግዚእነ ወአምላክነ። ምስጢር ዕቤት መለኮትካ ካብ ደቀ መዛሙርትኻ ከም ዘይሓባእካ፣ ንሳቶም ከኣ ካባና ዝሓብእዎ የልቦን። ንስርዓት ቤተ ክርስቲያንካ ሊቃነ ጳጳሳት፣ ኤጲስቆጶሳትን ቀሳውስትን ዲያቆናትን ሸይሞምልና እዮም። ንኹሎም እቶም ንሕግና ዝቃረንዎ ዝኽሮም ካብ ምድርኻ፣ ንኹሎም እቶም ምስታ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ዘይሓብሩኻ ብምሕረትካ ዘክሮም። ንኹሎም እቶም ንቅዱስ ስምካ ዝጸልኡ እግዚኣብሔር ኣምላኽና ይቕሬታኻ ሃቦም። ምእንቲ ስምካ ንዝተሰደድና ብወገን ዓላውያን ብዝበዛ ዝኾነና ንኣና ግና ልቢ ምእመናን ምእንቲ ኸነንጽህ ብምሕረትካ ጓስየና። ኣሜን። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። ንመጓሴኻ ዘይንሕብዋ መንጠልትን ከልከልትን ስለ ዝበዝሑ ብምሕረትካ ጓስየና። በኩሉ ልብ ናስተብቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ። ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ኦ ወልድ፣ ከም ዝሓመመ ሰብ ዓው ኢልካ፣ ኤልማስ ላማ ሰበቅታኒ፣ ኣምላኸይ፣ ኣምላኸይ፣ ስለምንታይ ሓደግካኒ? በል። ኣብ ኣፎም ከሎኻ፣ ኣባ ኣቦይ፣ ነዞም ሥጋይ ዝበልዑን ደመይ ዝሰተዩን መሓሪ ይቕረ በለሎም በል። በቲ ናትካ ዝኾነ መንፈስ ቅዱስን ሓደ ክንከውን ሃበና። ሃበነ ንሕበር በዘዚአከ። ንሕበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። በዝንቱ ፍርስፎር። በዝንቱ ፍርስፎር። ከመ ብከ ንሕየው። ከመ ብከ ንሕየው። ዘበኩሉ ዓለም። ዘለኩሉ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ብሩክ ይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ዘይኩን። ዘይኩን። ብሩክ ለይኩን። ለይኩን። ብሩክ ለይኩን። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ለጸሎት። ተሣሃለነ። ሰላም ለኩልክሙ። መንፈስከ። ከም ብሓድሽ ንኣምላኽ ምሕረት ንልምኖ ኣለና። ንባዕሉ ካህን ክነሱ ንዕኡ ነገልግል ኣለና። ንባዕሉ መስዋእቲ ክነሱ ንዕኡ ንስዋእ ኣለና። መቕረቢ ክነሱ ንዕኡ ነቕርብ ኣለና። ባዕሉ እቲ በጊዕ ካብ ሰማያት ይምጻእ። ብኡ ክንሕጐስ፣ በዒንትና ንርኣዮ፣ በእዳውና እውን ንጥብሓዮ። ስግኡ ምስዚ ሕብስቲ እዚ ሓደ ይኹን፣ ደሙ ኸኣ ኣብዚ ጽዋዕ እዚ ይፍሰስ። ካባና ሓደ እኳ ነዚ ሕብስቲ እዚ ክበልዕ ከሎ ብዘይ ደምን መንፈስን ስጋ ጥራይ ስጋ በይኑ ከም ዝበልዕ ኣይምሰሎ። ካባና ንሓደ እኳ እዚ ጽዋዕ እዚ ክሰቲ ከሎ ብዘይ ስጋን መንፈስን ደም በይኑ ከም ዝሰቲ ኣይምሰሎ። እግዚኣብሔር ኣምላኽና መለኮቱ ምስ ትስብእቱ ሓደ ከም ዝኾነ፣ ከምኡ ስጋን ደምን መንፈስን ሓደ እዩ። ዘምስለ ትስብእቱ ሓደ እግዚኣብሔር ኣምላክና። ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰ ለነ፣ ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኵሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ኦ ኣብ እሳተ መለኮት ክነሱ ብባህሪኡ ዘይምርመር ወድኻን ፍቕርኻን ክትሰደልና ካብ ርህራሄኻ ንልምንን ንማልድን ኣለና። እስከ ነቲ ሓዊ ዝመስል መንፈሳዊ ማሕረድን ነባቢ መስዋእትን ኣብዚ ሕብስቲ እዚ ወሪዱ ክወሃድ ንርኣዮ። ንሱ ኸኣ ኢየሱስ ክርስቶስ እዩ፣ ስለ ንዘለኣለም ዓለም። ሰራዊተ መላእክት ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይጼልይዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። አርኅዉ ኆኃተ መኳንንተ እለ ትቀውሙ አትሕቱ ርእሰክሙ። ቅድስት ዕለት ሰንበተ ክርስቲያን ከም ወይታ ቅድስት ዕለት ሰንበተ ክርስቲያን ለምንልና ምእንታና ማልድ ንዘለዓለም ዓለም። ስግዱ ለእግዚአብሔር በፍርሃት። ንብለከ እግዚኦ ንሰግድ ወንሴብሐከ። ናይ ንስሓ ጸሎት። ኦ ጐይታ ኵሉ ዓለም ዝሓዝካ እግዚኣብሔር ኣብ፣ ቍስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ፣ ምድሪ ዝኣሰርካዮ ኣብ ሰማይ እተኣስረ ክኸውን፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንስሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ፣ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ፣ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጐይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳትና ኣባ እንጦንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ፣ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጐይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብሎም ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ፣ ነፍሳተ ኣግብርቲከ ወኣእማቲከ ምህረተ ኣብ፣ ገብረ ኪዳን፣ ክፍለ ማርያም፣ ወለተ ኢየሱስ፣ ወለተ ብርሃን፣ ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጐይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም። እዝሊ ናብ ግእዝ፣ ግእዝ ናብ እዝሊ ብዝተለወጠ፣ ቀለም ብዝጎደለ፣ ካብ ዝነጠበ፣ ብዝወደቐ፣ ስጋ ደም ብዝነጠበ ብዓይኒ ምሕረትካ ነጽረኒ። ቅድሳተ ለቅዱሳን። አሐዱ አብ ቅዱስ፣ አሐዱ ወልድ ቅዱስ፣ አሐዱ ውእቱ መንፈስ ቅዱስ። እግዚአብሔር ምስለ ኩልክሙ። ምስለ መንፈስከ። ክርስቶስ እግዚኦ መሐረነ፣ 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 ክርስቶስ እግዚኦ መሐረነ። እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ ክርስቶስ እግዚኦ መሐረነ፣ እግዚኦ መሐረነ፣ ክርስቶስ እግዚኦ መሐረነ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ። መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ። መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ። መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ ክርስቶስ እግዚኦ፣ መሐረነ እግዚኦ፣ መሐረነ ክርስቶስ። እግዚኦ፣ መሐረነ። እግዚኦ፣ መሐረነ ክርስቶስ። እግዚኦ፣ መሐረነ። እግዚኦ፣ መሐረነ ክርስቶስ። እግዚኦ። ውስተ ንስሐ ሀለውክሙ አትሕቱ ርእሰክሙ። እግዚኣብሔር ኣምላኽ፣ ናብ ንስሓ ንዘለዉ ህዝብኻ ተመልከት፣ ከም ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም። ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነፍሶም በጃ ኩኖም። ናብ ቅድስቲ ቤተ ክርስቲያንካ ጸንብሮምን ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋና ጽንዓትን ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝወሃብ እዩ። ኣሜን። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደምን እዩ። ኣሜን። ኣምን፣ ኣምን፣ ኣምን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን። ኣምን፣ ኣምን፣ ኣምን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበተ ዓይኒ ከም ዘይተፈልየ እምን። ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ። ኣሜን። ኣምን፣ ኣምን፣ ኣምን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋእቲ ስጋ ወድኻ፣ እኖ ሓደ ወድኻ ምእንታይ መይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እኖ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያ ሓጢኣት ዘስተስሪ ይኹን፣ ምእንቲ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ምእንቲ ወጊእኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲልኒ እዩ። ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጐይታ፣ ንስኻ ንጉሰይን ኣምላኸይን መድሓንየን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ሰላም ለኪ እንዘ ንሰግድ ንብለኪ ማርያም እምነ ናሕስብ ቋርናዊ ተማኅፀነ ብኪ በእንተ ሐና ምኪ ወኢያቄም አቡኪ ማእከለነ ዮም ድንግል ባርኪ። ጸሎተ እግዝእትነ ማርያም። ኣምላክ። ታዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ መድኃኒየ። እስመ ርእየ ሕማማ ለአመቱ ናሁ እምይእዜሰ ያስተበፅዑኒ ኩሉ ትውልድ። እስመ ገብረ ሊተ ኃይለ ዐቢያተ ወቅዱስ ስሙ። ወሣህሉኒ ለትውልደ ትውልድ ለእለ ይፈርህዎ። ገብረ ኃይለ መዝራዕት ወዘረዎሙ ለእለ ያዐብዩ ሕሊና ልቦሙ። ነሠቶሙ ለኃያላን እመናብርቲሆሙ አዕበዮሙ ለትሑታን። አጽገቦሙ እምበረከት ለርኁባን ፈነዎሙ ዕራቆሙ ለብዑላን። ወተወክፎ ለእስራኤል ጕሌሁ ተዘከረ ሣህሎ ዘይቤሎሙ ለአበዊነ ለአብርሃም ወለዘርኡ እስከ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ሰላም ሰላም ለመልክዐ ሐና ወኢያቄም በርሳነ እምጥሉል ዘለዋ ለማርያም እትማኅፀን ወተአተ በመልክዕየ በእደ ማርያም ለዓለመ ዓለም ወዓዲ በሰላም። ተማኅፀነ ድንግል በሥጋኪ ንጹሕ እንተ ለብሰ ኪዳንኪ ዘኢይትሔሶ መፍቀሬ አምላክ ወግብርኪ ዘአወፈይኪ ንግሦ ወሀበኪ ምክብና ሥጋሁ ወነፍሶ። ናዛዚትነ። ናዛዚትነ እምሐዘን ወኃይለ ውርዝትነ እምርሥኣን በመዋዕልኪ ተጸውረ ብሉየ መዋዕል ሕፃን። ማርያም ተስፋ ለቅዱሳን በጊዜ ጸሎት ወዕጣን ወበጊዜ ጾም ቁርባን ለናዝዞትነ ውስተ ዝመካን። ወላዲተ ኣምላክ። ወላዲተ ኣምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ንስቲተ ቃለ ይባቤ። ሰቲትሙ በረከታተ አፉኪ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ። ኅብስተ ከፈተ ዘኢሳይያስ ይቤ። ይወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ በላዕለ ዛቲ ቅድስት ቤተክርስቲያኑ ይወልዶሙ በቅጽበት አባላተ ክርስቶስ ይኩኑ በኃይለ ጥበቡ ዕፁብ ወመንክር ኪኑ። ሰላም ለክሙ ጻድቃን ወሰማዕት እለ አዕረፍክሙ ዛቲ ዕለት። መዋእያነ ዓለም አንትሙ በብዙኅ ትፍሥሕት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንስአነ ሞት። ሰላም ለክሙ ጻድቃነ ዛቲ ዕለት ኩልክሙ ዕዱማን በአስማቲክሙ። ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ማኅፀነ ክርስቶስ ሥጋሁ ወደሙ። እግዚኦ ኩነኔከ ሀባ ለሀገር ወጽድቀከ ለወልደ ሀገር። ታሕተ እገሪሃ ንግሣ ወሰራዊታ ለሀገሪትነ ኤርትራ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ ሣህሎ ይክፍል ለነ። ጎይታ ኢየሱስ ክርስቶስ፣ ብሓጢኣት ኣብ እተጠጥዐ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ፣ ገለ ሰናይ ግብሪ የብለይን። እንተኾነ ንኣይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ፣ መሓረኒ ደኣ፣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ ብናይ ቅድስቲ እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኹሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም። በስመ አብ ወወልድ ወመንፈስ ቅዱስ። ሃይማኖተ ኣበው ዘቅዱስ ባስልዮስ። ነዚ መርሚርካ እንተ ደኣ ተረዲእኻ፣ ናብቲ ኣብ ሰማይ ዘሎ ድማ ልዕል እንተ ደኣ ኢልካ፣ ሽዑ ናብቲ ኣብ ቦታ እቲ ዘሎ ጽባቐ ብርሃን፣ ናብቶም መንፈሳውያን ሰራዊትን መዓርግ ሰማያውያን መላእኽትን ሊቃነ መላእኽትን መናብርትን ስልጣናትን ኣጋእዝትን ሓይላትን ሊቃናት መኳንንትን ብሕሊናኻ ጥራይ ኣስተውዕል። ብድሕሪ እዚ ኩሎም ነዞም ፍጡራን ምስ ሓለፍካ፣ ሕሊናኻ ኸኣ ንዓኣቶም ሓሊፉ ልዕል ክብል እንተ ደኣ ክኢሉ፣ ናብቲ ካብ ኩሎም ፍጡራን ልዕል ዝበለ ዝዛረብ መንበር፣ ናብ ኣርያም ኣዒንቲ ሕሊናኻ እንተ ደኣ ኣልዒልካ፣ ናብቲ ዘይፋለስን ከቶ ዘይልወጥን ዘይደክምን ዘይሓምምን ህላዌ መለኮት ብንጹህ ልባዊ ኣእምሮኻ ኣስተውዕል። ሓደ ህላዌ ብኣካላት ዘይሓብር፣ ብመለኮት ዘይፈላለ፣ ዝቐርቦ ዘይብሉ ብርሃን፣ ዘይምርመር ሓይልን ዕብየትን፣ መጠኑ ዘይፍለጥ በዓል ብዙሕ ምስጋና፣ ብጽባቐ ብርሃኑ ካብ ኩሉ ጽባቐ ዘንጸባርቕ፣ ምሕረት ዝመልአ ክትርኢ ኢኻ። ዘይንገርን ዘይምርመርን ጽባቐ ኣብ ንጹሃን ነፍሳት ብመጠን ዕብየት እቲ ንዕኡ ዘለዎም ፍቕሪ ሓዲርዎም ዝነብር፣ ዕብየቱን መጠኑን ክንገር ዘይከኣል ኣብ ወልድ መንፈስ ቅዱስ እዩ። ዘይተፈጥረ ህላዌ ብልዕልናን ምልክናን ምስ ምሉእ ምሕረትን ይቕሬታን ክቡር ዝኾነ ቅድሚ ኩሉ ነገር ዝፈጠረ ኣብ እዩ። ዘሎን ዝነብርን ጥንቲ ኩሎም ህያዋን ካብ ምንጪ ህይወት ዝወሓዘ ንሱ እውን ጥበብን ሓይልን ካብ ኣብ ዝተወልደ ወልድ እዩ። ዘይረአን ዘይልወጥን ኣርኣያ እግዚኣብሔር ህያው ቃል ካብ እግዚኣብሔር ዝኾነ እግዚኣብሔር ምስኡ ዝነበረ ቅድሚ ኩሉ ዓለም ዝነበረ ደኣ እዩ እምበር ደሓር ዝኾነ ኣይኮነን። እንታይ ደኣ ወልድ ቀዳማዊ እዩ፣ ግቡር ዘይኮነ ገባሪ፣ ፍጡር ዘይኮነ ፈጣሪ እዩ። ናይ ኣቦኡ ዝኾነ ኩሉ ድማ ዘለዎ እዩ። ነዞም ኣካላት እዚኣቶም ብተዋህዶ ህላዌኦም ካብኣቶም ድማ ሓደ ምስቲ ሓደ ብህላዌ ኣካሎም ፍጹማን እዮም። ንወልድ ናይ ኣቦኡ ዝኾነ ኩሉ ኣለዎ፣ ከምቲ ባዕሉ በቲ ሓቂ ቃሉ እቲ ናይ ኣቦይ ዝኾነ ናተይ እዩ ዝበሎ እዩ። ኩሉ እቲ ብዛዕባ ኣብ ዝተዛረብናዮ ኣምሳል ንወልድ ድማ ኣለዎ፣ ከመይ ኣምሳሉ እዩ። ዮሃንስ ወንጌላዊ እውን ከምቲ ሓደ ወዱ ነቦኡ ዝኾነ ዝረኽቦ ክብሩ ረኣና ዝበሎ እዩ። እዚ ክብሪ እዚ ንወልድ ብተዋህዶ ብሓደ ህላዌ መለኮት ናይ ኣቦኡ ክብሪ ልዕልና ስለ ዘለዎ ደኣ እምበር ብጸጋ ወይስ ብሃብቲ ከም ዝተዋህቦ በዚ ይፍለጥ እዩ። ከመይ ኩሎም ፍጡራን ካብ ልዑል ኣምላኽ ካብቲ ልዕልና ይቕበሉ እዮም። ንወልድ ግና እቲ ብዛዕባ ክብሪ ህላዌኡ ኣብ ዝግባእ ብዝተዛረቦ ኩሉ ኣለዎ። እቲ ካብ ኣብ ዝተወልደ እዚ ወልድ ዋህድ ብመለኮት ሓደ ህላዌ እዩ እሞ፣ ኩሉ እቲ ናይ ኣቦኡ ዝኾነ ኣለዎ። ከመይ ሓደ ወዲ ነቦኡ እዩ። ኩሉ ብኡ ዝኾነ፣ ኣብ መንጎኡን ኣብ መንጎ ኣቦኡን ድማ ሓንቲ እኳ ዝኽፈል የልቦን። ካብኡ ዝተወልደ ወዱ ስለ ዝኾነ፣ እዚ ስም እዚ ሓድነት ህላዌኦም የረድእ። ምስ ኣብ ሓደ ብምዃን፣ ብዘይ ምፍልላይ፣ ብዘይ ጥንትነት፣ ካብ መለኮት ኣብ ብዝገሃድ ዝተወልደ ደኣ እዩ እምበር፣ ብትእዛዝ ኣይተፈጥረን፣ ፍጡር እውን ኣይኮነን። ከመይ ንሱ ብምሕረት ይመሳሰሎ እዩ፣ ብሓይልን ብኽብርን ብዕብየት እውን ይመዓራረዮ እዩ። ኣርኣያ ገጹ እዩ እሞ፣ ኣብ ኩልንትንኡ ብወልድ እዩ ዝፍለጥ። ብድሕሪ እዚ ኩሉ ምእንቲ ምድሓን ዓለም ንዕኡ ብዝሰርዖን ብዝፈጠሮን ስጋ ተዋሂዱን ንዓና ምሕረት ገይሩ ብስጋ ተገሊጹ ከም ዝበለ፣ ኣነ ተላኢኸ ኣለኹ፣ ብገዛእ ርእሰይ ሓንቲ እኳ ኣይገብርን እየ። ካልኣይ ድማ ትእዛዝ ተዋሂቡኒ እሞ ክብለካ ከሎ፣ በዝን ብዝመስሎን ወልድ ዋህድ ጉድለት መለኮት ኣለዎ ኢልካ ኣይትሕሰብ። ነቲ ድኹም ባህሪና ከድሕን ኢሉ ብዝመጸሉ ትሕትና ምኽንያት፣ ነቲ ዘይውሰንን ዘይምርመርን ክብሩ ጉድለት ክገብሮ ኣይግባእን። የግዳስ ከም ዕብየት መለኮቱ ንህላዌ ንፍለጥ። ጸሎትን በረኸትን ናይ ቅዱስ ባስልዮስ ምስ ኩላህና ይኹን። ኣሜን። ጸልዩ በእንቲኣነ ወበእንተ ኩሎሙ ክርስቲያነ ለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ዘምሩ። ቅዱስ፣ ቅዱስ፣ ቅዱስ ሥሉስ ዘይትነገር ሀበኒ ከመ ትንሣኤ ለሕይወት ዘንተ ሥጋ ወደም ዘለኩነኒ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐቲከ ወይሄውለከ ዘይገብር ዘዚአከ ፈቃደ በተአምኖ ይትቀደስ። ኣሜን፣ ኣሜን። ሥጋ ኣማኑኤል ኣምላክ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ እኩት ወስቡሕ ወለከ ስብሐት ለዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ ስቡሕ። ወለከ ስብሐት ለዓለም። እስመ ኃያል አንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክህሎቱ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። አኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንማኅፀን ዘንሴብሖ ለእግዚአብሔር አምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ንስምካ እውን እባርኽ ኣለኹ፣ ሎምን ኵሉ ሳዕን ንዘለዓለመ ዓለም። ኣቡነ ዘበሰማያት ይትባረክ እግዚኦ ውስተ መንሱት። ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ እባርኸካ፣ ንስምካ እውን ምስጋና ኣቕርብ ንዘለዓለመ ዓለም። ኣቡነ ዘበሰማያት ይትባረክ እግዚኦ ውስተ መንሱት። ናይኩቶ ይደልወነ ከመ ንሳተፍ ምስጢረ ክብርተ ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኵሉ ድማ ንቅዱስ ስሙ የመስግን፣ ሎምን ኵሉ ሳዕን ንዘለዓለመ ዓለም። ኣቡነ ዘበሰማያት ይትባረክ ኦ መንጽህ ነፍሲ፣ ከምቲ ንዳዊት ኣብ መዝገብ መዝሙሩ ዝበሎ፣ ኦ ጐይታ፣ ኣብ ጽላልካ ዝሓድር መን እዩ? ኣብ ከረን መቕደስካ ዘጽልልከ መን እዩ? መንፈስ ቅዱስ ድማ ከምዚ ኢሉ መለሰሉ፣ ብንጽህና ዝመላለስ፣ ጽድቂ ዝገብር፣ ብልቡ ሓቂ ዝዛረብ፣ ብልሳኑ ዘየታለለ፣ ኣብ ልዕሊ ብጻዩ እኩይ ዘይገበረ፣ ነዝማዱ ዘየጽረፈ፣ ንኽፉእ ነገር ዝነዓቐ፣ ንፈራሕቲ እግዚኣብሔር ዘኽብሮም፣ ንብጻዩ ምሒሉ ዘይጠልም፣ ገንዘቡ ብሓረጣ ዘየለቅሕ፣ ኣብ ልዕሊ ንጹህ መማለዲ ዘይተቐበለ፣ ከምዚ ዝገብር ንዘለኣለም ኣይናወጽን እዩ። ደጊሙ ኸኣ ኣብ ከረን እግዚኣብሔር መን ይድይብ? ኣብ ቤት መቕደስኸ መን ይቐውም? በለ። መንፈስ ቅዱስ ከኣ ልቡ ንጹህ፣ ኣእዳዉ ንጹህ ዝኾነ፣ ኣብ ሰብነቱ ከንቱ ነገር ዘየምለኸ፣ ኣብ ብጻዩ ሓሶት ዘይመሓለ፣ ንሱ በረኸት እግዚኣብሔር ይቕበል፣ ኣብታ ፈጣሪኣን ሰራኣያን እግዚኣብሔር ኣምላኽና ዝኾነ ሃገር ከኣ ይኣቱ ኢሉ መለሰሉ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ኩሉ ሃበና። በደሎም ከም ዝሓደግናሎም በደልና ምሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ብፅዕቲ ደስ ይበልኪ። ሓጢኣትና ሓድገልና ፍቕሩን ንዑ ነዕብያ፣ ንዑ ንወድሳ፣ ንዑ ነኽብራ፣ ንዑ ነብዕላ። ነዛ ናይ በዓላት በኹሪ ቅድስቲ ሰንበተ ክርስቲያን ከምቲ ትማሊ ብምእታዋ ዝተሓጎስና፣ ብምውጻኣ ድማ ኣብኡ ብሓጎስ ምስጋና ምዕራፋ ምዕራፍ እናተጋህና ነወፍያ። ዕረፍትና ግና ከም ዝሓመመ ሰብ ብምድቃስ ኣይኮነን፣ እንታይ ደኣ ነዛ ዕለት እዚኣ ፍቑራት ክንከውን ለይትን መዓልትን ብምትጋህ እዩ። ደጊምና ኸኣ ነቶም ከም እንስሳ ዝኾንና ካብኣ ነቶም ዝኸፋእና ናብ እግዚኣብሔር ኣምላኽና ለምንልና ምእንታና ማልድ ንበል። ኦ ቅድስቲ፣ ብኣኺ ምእንቲ ክንሕጎስ በብሰሙኑ ናባና ንዒ ለዓለመ ዓለም። ኣሜን። እግዚኣብሔር ኣምላኽና ዝተቐበልናዮ ስጋኻን ደምካን ንሕድገት ሓጢኣት ይኹነና። መዓልቲ ዕረፍትና፣ ቦታ ዕረፍትና ንስኻን ብኣኻን ምሳኻን ጥራይ እሞ ጎይታ፣ ንዓኻ ዝርእያ ኣዒንቲ ናይ መንፈስ፣ ንቓልካ ዝሰምዓ የእዛን ናይ መንፈስ ዓድለና። ኣሜን። ቅዱስ እግዚኣብሔር ኣምላኽና፣ ስለ ንሕና ንኽንከብር ንስኻ ተዋሪድካ፣ ንሕና ንኽንለዓል ንስኻ ወሪድካ፣ ንሕና ንኽንጸግብ ንስኻ ጠሚኻ፣ ንሕና ንኽንዕርፍ ንስኻ ደኺምካ፣ ንስኻ ተዋሪድካ ኢኻ እሞ እግዚኣብሔር ኣምላኽ፣ ነዚ በረኸት እዚ፣ ነዚ ጸጋ እዚ ከነስተውዕሎ ኣይትግደፈና። ኣሜን። ሰላምካ ኣብዝሓልና፣ ዝሓመሙ ፈውሰልና፣ ዝደኸሙ በርትዓልና፣ ኣሜን። ታሲሮም ዘለዉ ፍትሓልና። እግዚኣብሔር ኣምላኽና ነቶም ዝሓዘኑ መጸናንዒ መንፈስካ ስደደሎም፣ ንኹሎም ባሮትካ ዝዓረፉ ምሕረተ ኣብ ገብረ ኪዳን፣ ክፍለ ማርያም፣ ወለተ ኢየሱስ፣ ወለተ ብርሃን፣ ነብሲ ኩሎም ሰማዕታት ኤርትራ ገነት መንግስተ ሰማይ ዓርፈልና። ካባኻ ዝረሓቑ ኩሎም ንዓኻ ኩሉ ይከኣለካ እዩ እሞ ናባኻ ከተቕርቦም ብርሃንካ ከተብርህ ንልምነካ ኣለና። ኣሜን። ኣብ መንጎና ዕርቂ፣ ሰላም፣ ፍቕሪ፣ ስኒት ከተውርደልና ድማ ንልምነካ ኣለና። ኣሜን። እቲ ካባኻ ዝፈልየና ዘበለ ኩሉ ቆሪጽካ ክትድርብየልና። መዓልቲ ምጽኣትና ዘይንፈልጥ ፍጡራት ኢና እሞ እግዚኣብሔር ኣምላኽና ተዳሊና ክንነብር ኣይትግደፈና። ኣሜን። እግዚኣብሔር ኣምላኽና ምስትውዓልካ ዓድለና። ዝናም በረኸት፣ ዝናም ጠሊ ኣብቲ ዘድሊ ስፍራ ብዓቐን ብህድኣት ከተውርድ፣ ነቶም ኩሎም ዝዓየዩን ዝረሃጹን እግዚኣብሔር ኣምላኽና ካብ ነፋሪ ካብ ነጣሪ ሓሊኻን ጓሲኻን ኣብ ኢድ እቶም ዓየይቱ ብበረኸት ከተእቱ ድማ ንልምነካ ኣለና። ንዓለምና ፈውሰ ምሕረትካ ከዓወላ። ኣብ ሰማያት ትነብር ኣቦና እናበልና ንጽውዓካ፣ ስምካ ይቀደስ፣ መንግስትኻ ትምጻእ፣ ከምኡ ድማ ኣብ ምድሪ ይኹን። ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም። ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል። ኣደ እግዚኣብሔር ጎይታ ሰራዊት ሰላም ሰላም ለኪ ንኽቡር ንስኺ ካብ ኣንስቲ ፍረ ማኅፀንኪ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ኣስተርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? እግዚኣብሔር ይመስገን። ደሓን ዶ ሓዲርኩም? እግዚኣብሔር ይመስገን። ርኅሩኅ ፈጣሪና ክሳብ እዚ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ፣ ንምስጋና፣ ንውዳሴ፣ ንንስሓ፣ ንቅዳሴ፣ ንቅዱስ ቁርባን፣ ንህይወት ዘለዓለም፣ ንፈውሰ ሥጋ ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኣሜን። ኩልኹም በዚ ሰዓት እዚ ኣብዚ ቅዱስ ኣምልኾ ክትህልዉ እናደለኹም እናደለኽን በዚ ዘሎ ምኽንያት ክትመጹ ዘይከኣልኩም፣ ክትመጻ ዘይከኣልክን እንተኾነ፣ ኣብ ኣባይትኹም ኮንኩም ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ኩሉ ናብራኹም ገዲፍኩም ብኣንቃዕድዎን ብጥብዓትን ትከታተልዎ ዘለኹም ቅድስቲ ቤተ ክርስቲያን ዕሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ርኅሩኅ ፈጣሪና ሰላም፣ ቅሳነት፣ ዕረፍቲ ይሃቦም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ብሞት ሥጋ ንዝተፈልዩና ገነት መንግሥተ ሰማያት የዋርሶም። ንዓና ኸኣ ዘስተውዕል ኣእምሮ ሂቡ ንሰምዖን ቃል እግዚኣብሔር ኣብ ውሽጥና 30ን 60ን 100 ሰናይ ክፈርየልና ናይ እግዚኣብሔር ቅዱስ ፍቓድ ይኹነልና። ሰብ ብእንጌራ ጥራይ ኣይነብርን እዩ። ሰብ ካብ ኣፍ እግዚኣብሔር ብዝወፅእ ቃል እምበር ሰብ ብእንጌራ ጥራይ ኣይነብርን እዩ። ምእንቲ እዚ ንበረኸት ንህይወት ንመግቢ ሥጋ ኾነና ቅድስቲ ቤተ ክርስቲያን ሰሪዓቶ ኣቦታትና ኣብ ቅዳሴ ዘንበብዎ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 17 ካብ 20 እዩ። ፈሪሳውያን መንግስቲ ኣምላኽ መዓዝ ትመጽእ ኢሎም ምስ ሓተትዎ ኸኣ ንሱ መንግስቲ ኣምላኽ እንሃ ኣብ ውሽጥኹም ኣላ እሞ መንግስቲ ኣምላኽሲ ብምትሕልላው ኣይትመጽን እያ፣ እንሃ ኣብዚ ወይስ ኣብቲ ዝብላ እውን የልቦን ኢሉ መለሰሎም። ንደቀ መዛሙርቱ ኸኣ በሎም፣ ካብ መዓልታት ወዲ ሰብ ሓንቲ ክትርእዩ እትምነዩለን መዓልታት ክመጻ እየን፣ ኣይክትርእዩን ከኣ ኢኹም። መብረቕ ካብ ሓደ ሰማይ ክሳዕ እቲ ካልእ ወሰን ሰማይ ከም ዝበርቕን ከም ዘብርህን፣ ከምኡ ኸኣ ወዲ ሰብ በታ መዓልቱ ክኸውን እዩ እሞ፣ እንሆ ኣብዚ ወይስ እንሆ ኣብቲ ክብልኹም እዮም፣ ኣይትኺዱ፣ ኣይትስምዕዎም። ቅድም ገና ብዙሕ ሓሳረ መከራ ክጸግብ በዚ ወለዶ እዚ ክነዓቕ ብግዲ እዩ። ከምቲ ብዘበን ኖህ ዝኾነ ብዘበን ወዲ ሰብ እውን ከምኡ ክኸውን እዩ። ክሳዕ እታ ኖህ ናብ መርከብ ዝኣተወላ መዓልቲ ይበልዑን ይሰትዩን የእትዉን የተኣታትዉን ነበሩ። ማይ ኣይሂ ድማ መጸ፣ ንኹሎም ኣጥፍአ። ብዘበን ሎጥ ድማ ከምኡ ኾነ። ይበልዑን ይሰትዩን ይሸጡን ይሻየጡን ይተኽሉን ይሃንጹን ነበሩ። በታ ሎጥ ካብ ሰዶም ዝወጸላ መዓልቲ ድማ ካብ ሰማይ ሓውን ዲንን ወረደ፣ ንኹሉ ኸኣ ኣጥፍአ። በታ ወዲ ሰብ ዝግለጸላ መዓልቲ ድማ ከምኡ ኸውን እዩ። በታ መዓልቲ እቲኣ ኣብ ደርቢ ዘሎ ኣቑሑ ኸኣ ኣብ ቤት ዘለዎ ክወስድ ኢሉ ኣይውረድ፣ ኣብ ወፍሪ ዘለውን ንድሕሪት ኣይመለስ። ንሰበይቲ ሎጥ ዘክርዋ። ንህይወቱ ከድሕና ዝደሊ ከጥፍኣ እዩ፣ እቲ ዘጥፍኣ ግና ከድሕና እዩ። በታ መዓልቲ እቲኣ ክልተ ኣብ ሓደ ዓራት ክድቅሱ እዮም፣ እቲ ሓደ ክውሰድ፣ እቲ ሓደ ኸኣ ክሕደግ እዩ። ክልተ ኣንስቲ ብሓንሳብ ክጥሕና እየን፣ እታ ሓንቲ ክትውሰድ፣ እታ ካልኣይቲ ክትሕደግ እያ። ክልተ ኣብ ወፍሪ ክጸንሑ እዮም፣ እቲ ሓደ ክውሰድ፣ እቲ ካልኣይ ክሕደግ እዩ፣ እብለኩም ኣለኹ። መሊሶም ከኣ፣ "ጐይታይ፣ ኣበይ ከ እዩ?" በልዎ። ንሱ እውን፣ "ኣብቲ ገንቢ ዘለዎ ኣሞራታት ናብኡ ይእከቡ እዮም" በሎም። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ፣ ሰማይን ምድርን ክሓልፍ ይቐልል፣ በለ ጐይታ ንደቀ መዛሙርቱ። ስለ ቃላቱ እግዚኣብሔር ዝተመስገነ ይኹን። ወርሒ ነሓሰ ብናይ እግዚኣብሔር ረድኤት ብሰላም ፈጺምና፣ ሎሚ 1 ጳጉሜን እዩ። እዚ ወርሒ እዚ መብዛሕትኦም ሰባት ጸያቕ ኣዋርሕ ኢሎም ይጽውዕዎ እዮም። ብዘይ ኣስተውዕሎ እዩ፣ ብዘይ ምስትውዓል እዩ። እዚ ሰሙን እዚ፣ እዘን ሓሙሽተ መዓልቲ እዚአን ናይቲ ዝሓለፍናዮ ዓመት ምስ እግዚኣብሔር ብንስሓ ንኣትወሉ፣ ነቲ ንጅምሮ ዘለና ዘመን ከኣ ብሓጎስ እንሰጋገረሉ መሰጋገሪ ሳምንቲ እዩ። ቅድስቲ ቤተ ክርስቲያን ኣብዚ ሰሙናት እዚ፣ ኣብዘን መዓልታት እዚአን ብዛዕባ ምጽኣት እዩ ዝዛረብ። ኩሉ እቲ ጽሑፋትና ጐይታ ክመጽእ ከሎ፣ ጐይታ ክመጽእ ከሎ ክብል ከሎ ብዛዕባ ምጽኣት ይዛረብ እዩ። ኣብ ዓመት ሰለስተ ሰሙን ኣሎ። ብፍላይ እዚ መዓልታት ጳጉሜን ብዙሓት ኣቦታት ኣብ ገዳማት ሱባኤ ሒዞም ዘሕልፍዎ፣ ነቲ ዓመት ዘሕለፍካና ኢሎም ብምስጋና፣ ነቲ ዝመጽእ ዓመት ከኣ ዘበነ ሰላም፣ ዘበነ በረኸት፣ ዘበነ ፍረ፣ ዘበነ ህይወት፣ ዘበነ ፍቕሪ ንኽኾነሎም ብሱባኤ የሕልፍዎ እዩ። ስለዚ ምጽኣት ክብል ከሎ እንታይ ማለት እዩ? ናይ ግልና እግዚኣብሔር ናይ ምድሪ ህይወትና ወዲእዎ ካብዚ ምድሪ እዚ ንብገሰሉ ደቂቕ ወይ ካልኢት ማለት እዩ። ምጽኣት ዓለም ክበሃል ከሎ እቲ ንዓና ዘገድሰና ብርግጽ እዩ፣ ሓፈሻዊ ጉባኤ ኣሎ ናይ ዓለም። እቲ ንዓና ዘገድሰና ግን እታ ብህይወትና ካብዛ ምድሪ እዚኣ ንጽውዓላ ሰዓት እያ። ስለዚ ነቲ ኩሉ ዝንበብ፣ ነቲ ኩሉ ዝወሃብ መልእኽቲ፣ ነታ ጐይታ ዝመጻላ ሰዓትን ግዜን ክዳውንትና ሓጺብና ተዳሊና ከም ፍቓድ እግዚኣብሔር ከምተን ለባማት ደናግል ምጽናሕ ማለት እዩ። ስለዚ ኣብዚ ቅዱስ ወንጌል እንታይ እዩ ዝብለና ዘሎ? ኣብ ቁጽሪ 32 ደጊመ ከንብባ እየ። በታ መዓልቲ እቲኣ ኣብ ደርቢ ዘሎ ኣቕሕኡ፣ ኣቕሓ ኸኣ ኣብ ምድሪ ኣብ ቤት ዘሎ ክወስዶ ኢሉ ኣይውረድ፣ ኣብ ወፍሪ ዘለውን ንድሕሪት ኣይመለስ። ኣብ በረኻ ኣሎ እንተበልኹም ኣይትውጽኡ፣ ኣብ ውሽጢ ገዛ ኣሎ እንተበልኹም እውን ኣይትእተዉ። ኣብ ደርቢ ዝጸንሐ እሞ ንብረት ኣብ ታሕቲ ዘለዎ ንብረት ክወስድ ኢሉ ንታሕቲ ኣይረድ። ኣብ በረኻ ዝጸንሐ ኸኣ ንገዛ ኣይእቶ። ንድሕሪት ኣይመለስ። እግዚኣብሔር ዘስተውዕል ኣእምሮ ይሃበና። እንታይ እዩ መንፈሳዊ መልእኽቱ? ኣብ ደርቢ ዘሎ ካብ መሬት ሓፍ ዝበለ እግዚኣብሔር ረዲእዎ ብስነ ምግባር፣ ብጾም፣ ብጸሎት፣ ብቁርባን፣ ብንስሓ ኣብዚ ህይወት እዚ ዝጸንሐ ብዝኾነ ምኽንያት ንድሕሪት ኣይመለስ። ዓሚ ፍቕሪ ነይረ፣ ዓሚ ይቆርብ ነይረ፣ ዓሚ ይንሳሕ ነይረ እንተኾይኑ ገለ ጸጋታት ወሪድና ኣለና ማለት እዩ። ስለዚ ንድሕሪት ኣይመለስ። ኣብ በረኻ ዝጸንሐ ንድሕሪት ኣይመለስ እዩ። ምኽንያቱ ንድሕሪት ምምላስ ኣዝዩ ከቢድ እዩ። እግዚኣብሔር ይስተረና። ቃል እግዚኣብሔር እንታይ እዩ ዝብል? ደው ኣይትበሉ እዩ። መጀመርያ ደው ኣይትበሉ። ደው እንተ ደኣ ኢልና ሜትና ኣሎና ማለት እዩ። ቃል እግዚኣብሔር በቲ ዝርዳእና ገረብ እንድሕር ነቒጹ ቆጽሊ ኣይውስኽ፣ ሱር ኣይውስኽ፣ ፍረ ኣይውስኽ። ምኽንያቱ መይቱ እዩ። ካብዚ ከም ዝሰውረና እግዚኣብሔር። ህይወት ዘለዎ ገረብ ግን ንታሕቲ ሱር ይውስኽ፣ ንላዕሊ ዕምባባ ይውስኽ፣ ፍረ ይውስኽ፣ ቆጽሊ ይውስኽ፣ ኩሉ ነገር ይውስኽ። ስለዚ እዩ ቃል እግዚኣብሔር ብኡ ንምድሓን ምእንቲ ክትዓብዩ። ኣብ በረኻ ዝጸንሐ ንድሕሪት ኣይመለስ እዩ። ሽዑ እንታይ ኢሉ ሓደ ዓብ ርእስቲ ምጽኡ? ንሰይቲ ሎጥ ዘክርዋ እዩ። ንሰይቲ ሎጥ ዘክርዋ። ካብ ዓለምን ካብ ሓጢኣትን ብኣካል ምፍላይን ብሕሊና ምፍላይን በበይኑ እዩ። ንሰይቲ ሎጥ ዘክርዋ እዩ። ዘበነ ምሕረት ስለ ዘለና እምበር ሰይቲ ሎጥ ሓደ ግዜ እያ ንድሕሪት ግልጽ ኢላ እዩ። ንድሕሪት ግልጽ ኢላ ክብለና ከሎ ገጻ ጠውያ ጠሚታ ማለት ጥራይ ኣይኮነን። ካብቲ ኣብ ሶዶም ዝነበረ ጽያፍ፣ ካብቲ ኣብ ሶዶም ዝነበረ ርኽሰት ብሕሊና ኣይወጸትን። ብርግጽ እዩ እግዚኣብሔር ድኻምና ስለ ዝፈልጥ ብቅዱሳን መላእኽቲ ተታሒዛ ነይራ። ምስ ደንጎየ ሎጥ ቅዱሳን መላእኽቲ መጺኦም እዚ ሓዊ ዝመዓት ከየርክበካ ኢሎም ጠርኒፎም ምስ ስድርኡ ምስ ደቁ ምስ ሰበይቲኦም ኣውፂኦሞ። ኣርባዕተ መልእኽቲ ሂቦሞ። ኣብዚ ጎልጎል ጠጠው ኣይትበል፣ ናብቲ እምባ ደይብ፣ ነብስኻ ኣድሕን፣ ንድሕሪት ኣይትመለስ። ንድሕሪት ኣይትመለሱ፣ ኣብዚ ጎልጎል ጠጠው ኣይትበሉ፣ ናብ እምባ ህደሙ፣ ነብስኹም ኣድሕኑ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ሓደ እኳ ንድሕሪት ኣይመለስ እዩ። ኣብዚ ናይ ሎሚ መልእኽቲ፣ ቀዳማይ ተሰሎንቄ ምዕራፍ 5 ቁጽሪ 8 እንታይ ይብል? ንሕና ገና ደቂ መዓልቲ ካብ ኮና ድርዒ እምነትን ፍቕርን ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንንጠንቀቕ። ኣብ ላዕሊ እንታይ ነይሩ? እንታይ ኢሉ ነይሩ? ንሕና ግን ደቂ መዓልትን ደቂ ብርሃንን ኢና እዩ። እግዚኣብሔር ናብዚ ጸጋ እዚ ክንጥምት ዘስተውዕል ኣእምሮ ይሃበና። ንሕና ግን ደቂ መዓልትን ደቂ ብርሃንን ኢና እምበር ደቂ ጸልማት ኣይኮናን። ኣብ ላዕሊ ዘርዚሩ ኣቐሚጥዎ ኣሎ። ደቂ ጸልማት ዝበሃሉ ከመይ ዝመሰሉ እዮም? እቲ ንሓዉ ዘየፍቅር ኣብ ጸልማት ይነብር ኢልዎ ኣሎ። ጸልማት ኣዒንቲ ንኡ ስለ ዝደፈኖ ኸዓ ናበይ ከም ዝኸይድ ኣይፈልጥን እዩ። ስለዚ ንሕና ደቂ ብርሃን፣ ደቂ መዓልቲ ካብ ኮንና ድርዒ እምነትን ፍቕርን ነታ ናብ ዘለኣለማዊ ህይወት ተብጽሕ ተስፋ ተዓጢቕና ተጠንቂቕና ደው ንበል። ንሕና ግና ደቂ መዓልቲ ካብ ኮናስ ድርዒ እምነትን ፍቕርን ነታ ተስፋ ምድሓን እውን ከም ቁራዕ ርእሲ ጌርና ተኸዲንና ንጠንቀቕ እዩ። ከመይ ከምቲ ክንሰምዖ ዝጸናሕና፣ ከምቲ ኣብ ግዜ ኖህ፣ ከምቲ ኣብ ግዜ ሎጥ ዝኾነ፣ ሕጂ እውን ከምኡ ይኸውን። ጎይታኹም ኣብ ዝመጸሉ ሰዓት ኣይትፈልጡን ኢኹም እሞ ኩሉ ግዜ ዝተዳለኹም ኩኑ። ሓቋቑኹም ዕጡቕ፣ መብራህትኹም ብሩህ ይኹን። ከምቶም ጎይትኦም ኳሕኳሕ ከብል ከሎ ብኡ ብኡ ዝኸፍትሉ ለባማት ባሮት ምሰሉ። ስለዚ ምጽኣት ክብል ከሎ እዚ ምድሪ እዚ ክንገድፎ ኢና ክንብል ከለና ተስፋ ኣሎና እዩ። ኣብዚ ክንሰምዖ ዝጸናሕና ከም ዝመሰለ መከራ፣ ከም ዝመሰለ ጭንቂ ክኸውን እዩ ዝብል ዘሎ፣ ኣብቲ ጭንቂ ኸዓ ተስፋ ኣሎ እዩ። ስለዚ ካብቲ ሎሚ ቅድስት ቤተ ክርስቲያን ዝሰርዓቶ መልእኽቲ፣ ካልኣይ መልእኽቲ ቅዱስ ጴጥሮስ ምዕራፍ 3 ቁጽሪ 13 እንታይ ይብል? ንሕና ግና ከምቲ ተስፉ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና። ስለ ቃላቱ እግዚኣብሔር ይመስገን። ስለዚ እዩ ኸዓ ደቂ ብርሃንን ደቂ መዓልትን ተኾይንኩም ዝብለና። ሓድሽ ምድሪ፣ ሓድሽ ሰማይ ንጽበ ኣለና እዩ። ጽድቂ ዝነብረሉ፣ ሃዳሳተ ሰማያተ ወሃዳሳተ ምድረ ንሴፎ ዘበውስቴቶን ይሃድር ጽድቂ። ኩሉ ናይ ምድሪ ክውዳእ እዩ። ኩሉ ናይ ምድሪ ክቕየር እዩ። ሽዑ እቶም ከም ፍቓድ እግዚኣብሔር ዝመላለሱ ከም መላእኽቲ ኣምላኽ ክኾኑ እዮም። ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና። እዚ ሰማያት እዚ ሓጢኣት ዘይብሉ፣ ሓንሳብ ምስ ጸገብና ዘይንጠምየሉ፣ ሓንሳብ ምስ ረወና ዘይንጸምኣሉ፣ ሓንሳብ ምስ ለበስና ዘይንዓርቀሉ፣ ሓንሳብ ምስ ተሸምና ዘይንሰዓረሉ፣ ሓንሳብ ምስ ተሓጐስና ዘይንሓዝነሉ ናይ ዘለኣለማዊ ሓጐስ። ሃዋርያ ቅዱስ ጳውሎስ ሳልሳይ ሰማይ በጺሑ ምስ ተመልሰ ዓይኒ ዘይረኣየቶ፣ እዝኒ ዘይሰምዐቶ፣ ኣብ ልቢ ወዲ ሰብ ዘይተሓለነ እግዚኣብሔር ነቶም ዘፍቅርዎ ኣዳልየሎም ኣሎ። ስለዚ ናብዚ ሓጎስ እዚ፣ ናብዚ ክብሪ እዚ ክንኣቱ እንተ ደኣ ኮይንና ኸዓ ክንገብሮ ዘለና ኣስዕብ ኣቢሉ ኣምጺኡ ኣሎ። ስለዚ ኣቱም ፍቁራተይ፣ ነዚ እናተጸበኹም ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ። ብዘይ ነውሪ፣ ብዘይ መንቅብ፣ ብዘይ ርስሓት፣ ብዘይ ገፈል። ስጋና ክሳብ ክንደይ ንጸሪ ዘይንደልዮ፣ ነጸላና ክሳብ ክንደይ ክጸሪ ዘይንደልዮ፣ ኣቑሑ ገዛና ምድሪ ቤትና ክሳብ ክንደይ ክጸሪ ዘይንደልዮ እዩ። እግዚኣብሔር ከኣ ነታ ህይወትና ከምኣ ጽርይቲ ጌርና ከነቕርበሉ፣ እቲ ዘጽሪ ባዕሉ እዩ፣ እቲ ዘንጽህ ባዕሉ እዩ። ዋላ ሓደ ካባና ብገዛእ ርእሱ ነብሱ ከጽሪ ዝኽእል የብልናን። እንታይ እዩ ዝደሊ? ንሕና ፍቓደኛታት ኮይንና ከምቲ ኣቦና ዳዊት፣ "ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ፣ ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ፣ ሓጎስ ምድሓንካ ምለሰለይ፣ ወኣምላኽ ጽሩይ ልቢ ፍጠረለይ" እናበለ ይጽሊ ነይሩ። እግዚኣብሔር ከኣ ሰሚዕዎ፣ ካብ ኩሉ እቲ ወዲቕዎ ዝነበረ ውድቀት ኣንጺሁ ከኣ ፍጹም ሰብ ገይርዎ። ስለዚ ሓድሽ ሰማይ፣ ሓድሽ ምድሪ ንጽበ ኣለና እዩ። እዚ ተስፋ እዚ ካብ ሃለወና ኢሉ፣ ነዚ እናተጸበኹም፣ እወ፣ ነዚ ሓድሽ ሰማይ፣ ነዚ ሓድሽ ምድሪ እናተጸበኹምሲ፣ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ። እግዚኣብሔር ይደግፈና። ኣስዕብ ኣቢሉ፣ ኣቱም ፍቁራተይ ይብል፣ ነዚ ቅድም እናፈለጥኩምሲ፣ ብስሕተት እቶም ስዲ ዝኸዱ ዘለዉ ተሳሒብኩም፣ ካብ ጽንዓት ርስትኹም ከይትወድቁ ተጠንቀቑ። እንታይ ኢሉ ነይሩ ክጅምር ከሎ? ኣብ በረኻ ዝነበረ ንድሕሪት ኣይመለስ፣ ኣብ ወፍሪ ዝነበረ ንድሕሪት ኣይመለስ። እቲ ክንገብሮ ዝግብኣና ምስ ነገረ ሕጽር ዝበለ ክርድኣናን ክንሕዞን ብዝኽእል ደረጃ እንታይ ኢሉ? ኣቱም ፍቁራተይ፣ እዚ እናፈለጥኩምሲ ኢሉ፣ ብስሕተት እቶም ስዲ ዝኸዱ ዘለዉ ተስሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ምኽንያቱ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ሰብ ከ በጃ ነብሱ እንታይ ዘይምሃበ እዩ? እዚ ኣብዚ ምድሪ እዚ ብስድነት ዝመላለስ፣ ብፍቓድ ስጋ ዝመላለስ፣ ብዓመፅ ዝመላለስ፣ ብሓጢኣት ዝመላለስ፣ ኣብ ርስቲ ቅዱሳን፣ ኣብ ዘለኣለማዊ ህይወት ሽሙ ክጸሓፍ ኣይክእልን እዩ። ስለዚ ነዚ ኢና ክንጥንቀቐሉ ዘለና። ኣቱም ፍቁራተይ፣ እዚ እናፈለጥኩምሲ ኢሉ፣ ብስሕተት እቶም ስዲ ዝኸዱ ዘለዉ ተስሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ብዙሓት እዮም ወዲቖም፣ ካብዚ ከምዚ ሰውረና። ሰይቲ ሎጥ ጥራይ ኣይኮነን። ይሁዳ ኣስቆሮታዊ ካብቶም 12 ሃዋርያት እዩ። 3 ዓመትን 3 ወርሕን እዩ ምስ ጎይታ ተመላሊሱ፣ ኣብ ጉባኤ ጎይታ ውዒሉ፣ ግን ንድሕሪት ተመሊሱ፣ ካብዚ ከምዚ ሰውረና እዩ። ስለዚ ብስሕተት እቶም ስዲ ዝኸዱ ዘለዉ ተስሒብኩም ካብ ጽንዓት ርእስኹም ከይትወድቁ ተሓለዉ። ክቡር ህይወት ዝጽበየና ስለ ዘሎ፣ ዘለኣለማዊ ህይወት ዝጽበየና ስለ ዘሎ፣ እዚ ህይወት እዚ ብሸለልትነት ዝውረስ ኣይኮነን። ስለዚ ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ሰብ ከ በጃ ነብሱ እንታይ ዘይምሃበ እዩ? ስለዚ ሃዋርያ ጳውሎስ ኣብ ሮሜ፣ ኣብ ዕብራውያን ምዕራፍ 10 ኣብ ቁጽሪ 38 እንታይ ይብል? "ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ነብሰይ ብእኡ ባህ ኣይብላን።" ንድሕሪት ምምላስ ጥዑም ኣይኮነን፣ እግዚኣብሔር ይሰውረና። "ጻድቕ ግና ብእምነት እዩ ዝነብር፣ ንድሕሪት እንተተመልሰ ግን ነብሰይ ብእኡ ባህ ኣይብላን።" ንሕና ንድሕሪት ክንምለስ ከለና እግዚኣብሔር ይጉሂ፣ እግዚኣብሔር ይሓዝን፣ ንሕና ኸኣ ንጉዳእ እዩ። ስለዚ ሃዋርያ ቅዱስ ጳውሎስ ሓደ ውሳኔ ወሲኑ፣ ሎሚ ኸኣ ንሕና ካልኣይ ግዜ ብሕሊና ክንውስኖ እንታይ እዩ ዝብል ዘሎ ኣብቲ መወዳእታ? ንሕና ግና ኢሉ፣ ምስቶም ምድሓን ነብሶም ክረኽቡ ዝኣምኑ እምበር፣ ምስቶም ናብ ጥፍኣት ንድሕሪት ዝምለሱ ኣይኮንናን። እግዚኣብሔር ይመስገን። ንሕና ክንገብሮ ይንኽእል ኢና ነዚ ቃል እዚ። ጻድቕ ብእምነት እዩ ዝነብር፣ ንድሕሪት እንተተመልሰ ግን ነፍሰይ ብእኡ ባህ ኣይብላን። ስለዚ እግዚኣብሔር ከም ዝብል ንሕና ገና ምስቶም ምድሓን ነፍሶም ክረኽቡ ዝኣምኑ እምበር ምስቶም ንጥፍኣት ንድሕሪት ዝምለሱ ኣይኮናን። እግዚኣብሔር ተመስገነ ይኹን። እግዚኣብሔር ይደግፈና፣ ንድሕሪት ኣይመለስ እዩ። ኣብ ላዕሊ ዝጸንሐ ናብ ታሕቲ ኣይረድ። ኣብ ገዛ ኣሎ እንተበልኹም ኣይትእተዉ፣ ኣብ በረኻ ኣሎ እንተበልኹም ንበረኻ ኣይትኺዱ። ንቁም በበህላዌነ እስከ ነኣምር ፈጣሪነ። እግዚኣብሔር እንታይ ኢሉ? ጻድቕ ብእምነት እዩ ዝነብር፣ ንድሕሪት እንተተመልሰ ነፍሰይ ብእኡ ባህ ኣይብላን። ንሕና ገና ምስቶም ክድሕኑ ዝኣምኑ እምበር ምስቶም ንጥፍኣት ንድሕሪት ዝምለሱ ኣይኮናን እዩ። ስለዚ ንቕድሚት ክንጥምት፣ ንሰማያት ክንጥምት። ስለዚ ኣቦታትና ኣብ ቅዳሴ እንታይ እዮም ዝብሉና? ኩሉ ግዜ ኣብ ቅዳሴ በሰማይ ይሃሉ ልበክሙ እዩ። ልብኹም ኣብ ሰማይ ይሃሉ፣ ልብኹም ኣብ ሰማይ ይሃሉ። ስለዚ ንድሕሪት ካብ ምምላስ እግዚኣብሔር ይሰውረና፣ እግዚኣብሔር ይደግፈና። ነቲ ቃል ሰሚዕና ጨቢጥና ክንነብረሉ። ምኽንያቱ ጽባሕ ዲ ድሕሪ ጽባሕ ድሕሪ ደቂቕ ድዩ ኣይንፈልጦን ኢና እዩ። እንሆ ቀልጢፈ ይመጽእ ኣለኹ፣ ዓስበይ ምሳይ ኣሎ፣ ኣልፋን ኦሜጋን ኣነ እዩ። ናብታ ቅድስቲ ከተማ ብደጌታታ ክኣቱ፣ ኣብታ ኦም ህይወት መሰል ምእንቲ ክረኽቡ ክዳውንቶም ዝሓጸቡ ብፁዓን እዮም። እቶም ክዳውንቶም ሓጺቦም ዝጸንሑ ብፁዓን እዮም እዩ። ስለዚ ሰረቕቲ፣ ሓሰውቲ፣ ዘመውቲ፣ ጠንቆልቲ፣ ኣጠንቆልቲ፣ ፈራሓት፣ ኩሎም ግብሪ ሰይጣን ዝገብሩ ኣስማቶም ኣብ መጽሓፍ ህይወት የለን። ኣብቲ ቀላይ ሓዊ እዩ፣ እቲ ቀላይ ሓዊ ከዓ እቲ ካልኣይ ሞት እዩ። ስለዚ ንድሕሪት ከይምለስ፣ ኣብ ደርቢ ዝጸንሐ ኣብ መሬት ንብረት እንተለዎ ነቲ ሓሳብ ስጋ፣ ሓሳብ ዓለም፣ ሓሳብ ሰይጣን ክሓስብ ክብል ንድሕሪት ከይምለስ፣ ንታሕቲ ከይወርድ፣ ካብ በረኻ ንድሕሪት ከይምለስ ተጠንቀቑ። ንሰይቲ ሎጥ ዘክርዋ ይብለና ኣሎ እሞ ካብ ንድሕሪት ምምላስ እግዚኣብሔር ይሰውረና። ስለዚ ምጽኣት ጎይታ እናተጸበና ንዘለኣለም ምስ ቅዱሳኑ ንዘለኣለም ኣብ ክብሩ ክንነብር ኢና ኢልና ብሓጎስን ብተስፋን ክንጸባበዮ እግዚኣብሔር ዘስተውዕሎ ኣእምሮ ይሃበና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስማዓልና። ቃለ ህይወት የስማዓልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና የጸኑ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ምሕረት ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይኹን ብሰማይ ብምድሪ፣ ብሰማይ ብምድሪ። ምሕረትና ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢ ግብሪ ገበረልና፣ ገበረልና። እግዚኣብሔር ዓቢ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። መድኃኔ ዓለም ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። መድኃኔ ዓለም ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። ደስ ይበለና፣ ደስ ይበለና፣ እልል በሉ፣ እልል በሉ፣ ኣድሒኑና ብዘይሕሱ ቃሉ። ነፍሰይ ንኣምላኽ የማዕቁባ፣ ኣነ እውን የልዕል ንኣኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣነ እውን የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ ይንግሥካ ናብ ኣምላኽ ናባኻ ኣብ ቅድሜኻ ተደፊኡ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሥካ። ኣይ፣ ከመይ ሓዲርኩም? እግዚኣብሔር ይመስገን። ከመይ ቀኒኹም? በቤትኩም ኮንኩም በዚ ከም መራኸቢ ብዙሃን ትከታተሉ ዘርፈድኩም ኣቦታትን ኣዴታትን ኣሕዋትን ኣሓትን ከመይ ሓዲርኩም? ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ይብጻሕኹም። ኣሜን። ሕራይ ስለ መዝሙሩ እግዚኣብሔር ኣምላኽና መዝሙርና ይቀበለልና፣ ዝማሬ መላእክት ከም ተቐበለ፣ ኣሜን። ከምኡ እውን በቦና በበመርጌታ ተማሃርናዮ ድማ ኣብ ልብና ኣሕድረልና። ኣሜን። ካብ ንድሕሪት ምምላስ የድሕነና። ኣሜን። ናይ ኣምላክ ኮይንና ናይ ካልእ ከይንኸውን፣ ናይ ክርስቶስ ናይ መንፈስ ኮይንና ሰማያዊ ሓሳብ እናሓሰብና ምድራዊ ሓሳብ እናሓሰብና ንድሕሪት ካብ ምምላስ እግዚኣብሔር ይሓልወና። ኣሜን። ሕራይ፣ ብምእመናን መድኃኔ ዓለም ዳኣተወ ሞባእ ከንብብ እየ። ሓንቲ ሓፍትና ጓል መድኃኔ ዓለም 12 ናይ መከላኸሊ ፌንስ ሸልድ ኣበርኪታትልና ኣላ እብሉ ኣለዉ። እግዚኣብሔር ኣምላኽና ኣብዚሑ ይሃብኪ። ኣሜን። ሓደ ወዲ መድኃኔ ዓለም ሞባእ ኢሉ 100 ቅርሺ፣ ሓንቲ ኣደ ጓል መድኃኔ ዓለም ሞባእ ኢለን 35 ቅርሺ፣ ሓንቲ ሓፍቲ ጓል መድኃኔ ዓለም ዕሽር ኢላ 3000 ቅርሺ። እግዚኣብሔር ኣምላኽና ንኹልኹም ኣብዚሑ ይሃብኩም። ኣሜን። ስድራ ቤት ሎሚ ዘፍትሑ ኣቶ ምሕረት ኣብ፣ ናይ ኣቶ ምሕረት ኣብ ቤተሰብ ድማ ናይ ፍትሓት ኢሎም 700 ቅርሺ፣ ከምኡ እውን ሓደ ስድራ ቤት ካብዞም ሎሚ ዘፍትሑ 100 ቅርሺ፣ ሓደ ስድራ እቶም ዝዓረፉ መንግስተ ሰማይ ዝሓዘንኩም ድማ እግዚኣብሔር ምጽንናዕ ይሃብ። ኣሜን። ከምኡ እውን ሓደ ስድራ ቤት ደቂ መድኃኔ ዓለም ብመገዲ ፖስታ ገሮም ናይ ዓመታዊ ሞባእ ኢሎም ናይ 2020 600 ቅርሺ፣ ሓደ ስድራ ቤት ዝሓለፈ ሰንበት ዝተቐበሉ ናይ ወርሓዊ ናይ ኣባልነት ኢሎም 270 ቅርሺ፣ ሓደ ሓውና ናይ ኣባልነት ኢሉ 500 ቅርሺ፣ ሓደ ኣቦ ወዲ መድኃኔ ዓለም ሞባእ ኢሎም 900 ቅርሺ፣ ሓንቲ ሓፍትና ጓል መድኃኔ ዓለም ብመገዲ ፖስታ ዝመጸ ዕሽር ኢላ 100 ቅርሺ፣ ትማሊ ዘጠመቑ ስድራ ቤት 100 ቅርሺ፣ እግዚኣብሔር ውሉድኩም ይባርኽ። ኣሜን። ሓደ ኣቦ ወዲ መድኃኔ ዓለም ዕሽር ኢሎም ስሞም ክጠቕሱ ዘይደለዩ 200 ቅርሺ፣ ሓንቲ ሓፍቲ ጓል መድኃኔ ዓለም ሞባእ ኢላ ስማ ክትጠቅስ ዘይደለየት ገባሪት ሰናይ 70 ቅርሺ፣ ሓደ ስድራ ቤት ደቂ መድኃኔ ዓለም ስሞም ክጠቕሱ ዘይደለዩ ገበርቲ ሰናይ 100 ቅርሺ፣ ሓደ ስድራ ቤት ደቂ መድኃኔ ዓለም ካብ ቨርጂንያ ስሞም ክጠቕሱ ዘይደለዩ ገበርቲ ሰናይ 110 ቅርሺ፣ ሓንቲ ኣደ ናይ ክልተ ወርሒ ዕሽር ኢለን ስመን ክጠቕሳ ዘይደለያ ገባሪት ሰናይ 140 ቅርሺ፣ ሓንቲ ሓፍቲ ጓል መድኃኔ ዓለም ስማ ክትጠቅስ ዘይደለየት ገባሪት ሰናይ 100 ቅርሺ፣ ሓደ ስድራ ቤት ብመገዲ ፖስታ ናይ ወርሓዊ ክፍሊት ዝመጸ 75 ቅርሺ፣ ከምኡ እውን ሓደ ስድራ ቤት ንመድኃኔ ዓለም ንቦንዲ 5000 ኢልና ልቓሕ ሂብናዮ ዝነበርና ሞባእ ንመድኃኔ ዓለም ሂብናዮ ኣለና ኢሎም ሞባእ ንመድኃኔ ዓለም 5000 ቅርሺ፣ ከምኡ እውን እታ ናይ ወርሒ ወርሒ ናይ መርጎጅ መ100 ቅርሺ ድማ ናይ 2020 ብምሉኡ 1200፣ ኩሉ ኩሉ 6200 ንመድኃኔ ዓለም ሂቦም ኣለዉ። ኩሉ እግዚኣብሔር ኣምላኽና ኣብ ዓንዲ ወርቁ ይጽሓፈልኩም። ሕራይ ሎሚ ዘፍትሑ ስድራ ደቂ መድሃኒ ኣለም ናይ 2020 ናይ ሞርገጅ 1200፣ ከምኡ እውን መባእ 300 ቅርሺ፣ ኩሉ ኩሉ 1500። እግዚኣብሔር ኣምላኽና ኣብ ዓንዲ ወርቁ ይጽሓፈልኩም። ስለ ኩሉ እግዚኣብሔር ይቀበሎ። ሕራይ፣ እዚአን ተን መጀመርያ ዘንበብክወን 12 ሸልዲ ናይ ብዕልፊ ንዓና ንኣገልገልቲ ዝኸውን ድመፀ እሞ፣ እዚ ሓሲብኩም ዘምጻኹም ሰናይ ሓሳብ እግዚኣብሔር ኣብዚሑ ይሃብኩም። ሕራይ፣ እዚ ሕጂ ከንብቦ ዝጸናሕኹ ብቸክ ብፖስታ ዝመፀ እዩ። ናይ ኦንላይን ድማ ሓደ ሓውና ዕሽር ኢሉ 615፣ ከምኡ እውን ሓደ ሓውና ናይ ሞርገጅ ኢሉ 100 ቅርሺ፣ ከምኡ እውን ሓደ ስድራ ቤት መባእ ኢሎም 25 ቅርሺ፣ ከምኡ እውን ሓደ ሓው ወዲ መድሃኒ ኣለም ናይ ሞርገጅ ኢሉ 100 ቅርሺ፣ ከምኡ እውን ሓደ ሓው ናይ ሞርገጅ ኢሉ 100 ቅርሺ፣ ከምኡ እውን ሓንቲ ሓፍቲ ወርሓዊ ክፍሊት ናይ ሜምበርሺፕ 50 ቅርሺ፣ ከምኡ እውን ሓንቲ ሓፍቲ ናይ ወርሓዊ ክፍሊት ኢላ 120 ቅርሺ፣ ሓንቲ ሓፍቲ ዕሽር ኢላ 600 ቅርሺ፣ ሓንቲ ሓፍቲ ዕሽር ኢላ 50 ቅርሺ፣ ሓንቲ ሓፍቲ ዕሽር ኢላ 250 ቅርሺ፣ ሓንቲ ሓፍቲ ከምኡ እውን ዕሽር ኢላ 50 ቅርሺ፣ ሓደ ሓው ናይ ሜምበርሺፕ ኢሉ 50 ቅርሺ፣ ሓደ ሓው ናይ ሜምበርሺፕ ኢሉ 50 ቅርሺ፣ ሓደ ሓው ናይ ሜምበርሺፕ ኢሉ 60 ቅርሺ፣ ሓንቲ ሓፍቲ ናይ ማሕበር ተስፋ ኢላ 200 ቅርሺ። ኩሉ ኩሉ ብኦንላይን ጥራሕ ኣብዚ ወርሒ፣ ኣብዚ ሰሙን እዚ እባ ዝኣተወ 1170 እዩ። ኩሉ ኩሉ እግዚኣብሔር ኣምላኽና ነቶም ብኦንላይን ይኹን ኣብዚ መጺኹም ብኣካል ወይም ብፖስታ ሜል ዝገበርኩሞ ኩልኹም እግዚኣብሔር ኣብ ዓንዲ ወርቁ ይጽሓፈልኩም። ዋላ እኳ እግርና ተሓጸረ፣ ዋላ እኳ እዚ ኩነታት ከም ድሌትና ንቤተ ክርስቲያን ክንከይድ እንተዘይከኣልና፣ ቤተ ክርስቲያን ግን ዕዳ ኣሎ። ንሞርገጅ መኽፈሊ፣ ንኹሉ ኩሉ መንቀሳቐሲ ኢልኩም ሓሲብኩም፣ ልክዕ ከምቲ መዓልታዊ ናብራኹም ሰሪዕኹም፣ ቤተ ክርስቲያንኩም ዘይረሳዕኹም፣ እግዚኣብሔር ኣብ ኩሉ ጉዕዞኹም ድማ ብቕድሜኹም ይምራሕኹም። ንኹሉ ትገብርዎ፣ ኩሉ ትህብዎ ድማ እግዚኣብሔር ኣብቲ ሰማያዊ መዝገቡ ይጽሓፈልኩም። ኣብዚ ንዕድመ፣ ንጥዕና፣ ንጸጋ፣ ንበረኸት፣ ኣብ ሰማይ ድማ ንጽድቂ፣ ንመንግስተ ሰማይ ይቑጸረልኩም። እዚ ዘሎ ኩነታት ሓሊፉ ተወዲኡ ድማ ኩልና ብዓይኒ ማዕዶ ዘይኮነ ኣብዚ ቅዱስ ቦትኡ መጺና ንኣምልኾ፣ ንምስጋና፣ ንንስሓ፣ ንቅዱስ ቁርባን ብሓደ ኩልና ምስ ደቅና ክንእከብ ድማ እግዚኣብሔር የሕጽረልና። ነዞም በዚ ሕማም እዚ ዝሳቐዩ ዘለዉ እግዚኣብሔር ኣምላኽና ንኹሎም ኣብ ሙሉእ ዓለም ዘለዉ ኢዱ ኢድ ምሕረት ይዘርግሓሎም። ኣብ ሙሉእ ዓለም ድማ በዚ ሕማም እዚ ብናብራ ዝተጨነቑ፣ ናብራ ዝኸበዶም፣ ስራሕ ደው ዝበሉ፣ ተቐመጠ ዝወድኡ፣ ቅሙጥ እውን ዘይነበሮም፣ ወፊሮም ንዕለቱ ዘምፁ ዝነበሩ፣ ምስ ምዕፃው ናይ ኣዋርሕ፣ ምስ ዘይምስራሕ ናይ ኣዋርሕ ክንደይ ተጨነቑ ኣለዉ እሞ፣ እግዚኣብሔር ግን ኣብቲ ጨንቂ ተረኺቡ ነቶም ዘይብሎም ክህበልና፣ ነቶም ዝጎደሎም ድማ ክምልኣሎም፣ ስለቶም ዘይብሎም ክንጽሊ ግብኣና። ኣነ ንስኻትኩምን ክብሪ ንኣምላኽ ይኹን፣ ዝጎደለና የለን። ንበልዕ፣ ንሰቲ፣ ንኽደን ኣለና፣ ምስ ተረፉ እኳ ደኣ ክብሪ ንኣምላኽ ይኹን። እሞ ግደፍ ዝተርፍ ዝቕረብ ዘይብሎም ወገናትና ስለ ዘለዉ ነቶም ዘይብሎም ክህበልና ብጸሎት ንዘክሮም። ኢድ እግዚኣብሔር ነዋሕ እያ። ኢድ እግዚኣብሔር ምልእቲ እያ። ኢድ እግዚኣብሔር ድማ ንኹሉ እያ ትኸውን እሞ እታ ንኹሉ ትኸውን ኢድካ ኢድ በረኸት፣ እታ ኣብ ኩሉ ትበጽሕ ኢድካ ንኹሎም ዘርጊሕካ ሃቦም ኢልና ክንጽሊ እግብኣና እሞ እግዚኣብሔር ሕጂ እውን ዘለዓልኩሞ ይተክኣልኩም። ስለ ኩሉ ኣምላኽና ምስጋና ይብጽሓዮ። ብጸሎት ክንዓጹ ኩልና ሓፍ ንበል። ኣድንኑ ኣርእስትክሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርከነ። እግዚኣብሔር ይባርከነ ወይሰአለነ። ኦ ጎይታ ህዝብኻ ድሕን ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ ህዝብኻ ድሕን ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ ህዝብኻ ድሕን ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ብክቡር ደም ሓደ ወድኻ ጎይታናን ኣምላኽና መድሓኒና የሱስ ክርስቶስ ዘጥርኻያን በጃ ዝኾንካያን ቤተክርስትያን ክሓልዋን ንነገስታትን መኳንንትን ንካህናትን ምእመናንን ንቅዱስ ዘበን ንጹህ ህዝቢ መዕቆቢ ክትከውን ዝጸዋዕካያ ቤተክርስትያን ክሓልዋ። ኣብዛ ቅድስት ቤተክርስትያን እዚኣ ዝመጻኹምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምእንቲ ስግኡ ስጋ መለኮት ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት ወዲ ማርያም ድንግል ብድንግልና ሕልና ንጽህት ብድንግልና ከኣ ስጋ ሕትምቲ ብዝሓለፈ ይምሓርኩም። ብዝመጽእ ከኣ ይሓልኹም። ብኣቡን መንፈስ ቅዱስ ካብ ማእሰር ሓጢኣት ትፍትሓኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና። እግዚኦ መሓረና ክርስቶስ። በእንተ እግዝእትነ ማርያም መሓረና ክርስቶስ ንበል 12። በእንተ እግዝእትነ ማርያም መሓረና ክርስቶስ። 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 እግዚኣብሔር ይሃሉ ምስለ ኩልክሙ። ኣሜን። እግዚኣብሔር ንባሮቱ ይባርኸና፣ ዝተቐበልናዮ ስግኡን ደሙን ሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረክብ ስልጣን ይሃበና። ምሕረት ምልአት በረኸት ቅዱስ ኢድካ ንዓኹልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ናብ ኩሉ ምግባር ሰናይ ከኣ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ። በኃይለ መስቀሉ ለኢየሱስ ክርስቶስ ዚአከ እግዚኦ በሰላም። ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ፣ ምእታውና ነናብ ቤትና ድማ ብሰላም ግበረልና። ነቶም ኣብ ኩሉ ፈቐዱ ኮይና በዚ ርሑቕ ንከታተል ዘለና ድማ እግዚኣብሔር ኣምላኽና ንስኻ ምሳና ክትከውን ኣብ ቤትና ክትነግስ ድማ ንልምነካ ኣለና። በዛ ሰዓት እዚኣ ንዓና ንህይወት ዝኾነና ንዓኻ ነኽብረሉ ብርሃንካ ንርእየሉ ኣብ ውሽጥና ክትመልእ ጥራይና ከይትገድፈና ንልምነካ ኣለና። ድልዋት ኮይንና እግዚኣብሔር ኣምላኽና ናብ መንፈሳዊ ዕቤትና ንቕድሚትን ንላዕልን እምበር ንድሕሪትን ንታሕትን ከይንምለስ ከይንወድቕ እግዚኣብሔር ኣምላኽና ክትረድኣና ንልምነካ ኣለና። ኣብቲ ናይ ዘለኣለም ተስፋ ዝሃብካና ናብኡ ደኣ ክንቋመት እምበር ንድሕሪት ከይንምለስ እግዚኣብሔር ኣምላኽና ሰማያዊ እምበር ምድራዊ ከይንሓስብ ህይወት እምበር ብሞት ከይንሰዓር እግዚኣብሔር ናብ ብርሃን እምበር ኣብ ጸልማት ከይንወድቕ ኣይትግደፈና። እግዚኣብሔር ኣምላኽና ነቶም ኩሎም ዝሓመሙ ፈውሶም፣ ዝደኸሙ በርትዓዮም፣ ተኣሲሮም ዘለዉ ፍትሓዮም፣ ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ኩሎም ባሮትካ ፈቐድኡ ዘለዉ ብሕማም ንዝተታሕዙ ድማ ፈውሰ ምሕረትካ ውድእ። ንዓኻ ኩሉ ይከኣለካ እዩ እሞ እቲ ንሰብ ዘይከኣሎ ኣብ ቅድሜኻ ኩሉ ቀሊል እዩ እሞ እግዚኣብሔር ኣምላኽና ናባኻ ነማዕቕቦም ካባኻ ምሕረትን ረድኤትን ንደሊ ኣለና። ካብ ነፋርን ካብ ነጣርን ከልኪልካ ድማ እግዚኣብሔር ኣምላኽና ኢድ እቶም ዝዓየዩ ምህርቶም ብሰላም ንናብ ሕቕፎም ከተእትወሎም ድማ ንልምነካ ኣለና። ምህርቶም ኣበርክት፣ ሰላምካ ሃቦም። ንስኻ ምድራዊ መግቢ እንተሃፀፀ ሰማያዊ መግቢ ኣለካ እሞ በረኸትካ ኢና ንደሊ ዘለና እምበር እግዚኣብሔር ኣምላኽና ንዓኻ መንገዲ ኣለካ። እሱ ኩሉ ንዓኻ ይጭነቕካ። ኣቱም እትፅዕሩ ጾር ዝኸበደኩም ናባይ ንዑ ኢልካና ኢኻ እሞ ናባኻ ጾርና ናብ እተቕልል ኣምላኽ ናባኻ ንጥምት ኣለና። ናባኻ ንምህለል፣ ናባኻ ነንቃዕር፣ ናባኻ ንእውል ኣለና እሞ ረድኤትካ ኣፍስሰልና። ንዓለም ምልእታ ኢድካ ድምሕረት ዘርግሓላ ነቶም ኩሎም ባሮትካ ሕቡኡን ግሑድን ብዙሕን ውሑድን ናብ ቤትካ ንዘምፅኡ ንዝለኣኹን ድማ ኦ ጎይታ ንስኻ ኣብቲ ዘይሓልፍ መዝገብካ ጸሓፈሎም። ነቶም ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ገነት መንግስተ ሰማይ ዓርፈልና። ነብሲ ባሮትካ ምሕረት ኣብ ገብረ ኪዳን ክፍለ ማርያም ወለተ ኢየሱስ ወለተ ብርሃን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና። ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ድማ ንጽዋዓካ ኣለና። ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ናብ በደልና ኣሕድገልና፣ ካብ ክፉእ ኣድሕነና፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ወዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ብጽዕቲ ደስ ይበልኪ፣ ሓጢኣትና ንሓድገና ናብ ፍቕሪ ክርስቶስ ምእንታና ምሕረት ለምንልና። ኣሜን። ተመስገን ኣምላኽ።